جنا سوكا كان جنك جن كان الاسم كقدس سجل لك أزلك سجد كل بركولك يتكني كل لسان أنت وتعملك عملك توجي أجاز ونقصان جس أملاك أنت لكل جس قالوا كل زنب سنة يواكن نبكم مهارنا قدس ولكن زي بلا أنتم مسوسات صلي كما زبلوا قدوس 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 جابير أملاخنا زنبر كاز اللخان كل حليف كادمان زل علم تنبر كمسراك سام عرب كاب سمين كسعد أبو بسم كان زل علم تمسكن يكون سلام لخنتك سلفت أرينتك سلا قويتنتك سلا نكسنتك سلا ملكوتنتك قدس جابير أملاخنا نخبرك نمسكنك نقلقلك نجزاك نسجدلك لنا ساعات ليتي بارك سلام تحضر كنا انجهنا وقحتا بيتك نركب دما سلا زفقد كلنا كبر المسكانه نعخايخون نبص حوت صلوت دما جابير أملاخنا سخات سمعو سخات تقبلوا قبرلنا مسواتنا سمرلنا عطانا دما حريلنا مع زغرر محر زورنا انا دما حتياتنا دم سي سمور داتانا زصبق قبرلنا نعلم سلام نزازلنا يهاجر سلام نهاجرنا نهزبنا نقرابتنا منقنا سلام هبنا كاب قدس يوحنس مطمق بركات رديت كفلنا زرنريون سمعو زلنا وقن وروقن دما سخاق انت طالنا سلام هبنا نفسات أكبرتك وإيماتك قبر يسوع تكلا إيمانات قلاب يمان برهان ولت سنبت ولت أجزي ولت مريم ولت يسوع ولت هيمانات ولت جبريل نفس كلهم سمعتات إرترانا نفس عرفتها بلنا بحزن ذلو كلهم دمات أنا نعلنا أبسماء تنبر ربنا سمكاي قدس من قصات مسافر كام تاب سمايكم دمام دريخون لا تنجرنا على ما هبنا نحن نزودلنا بدلهم كم زحدقنا لهم بدلنا نعسنا عندنا كاب كفو أدحنا نمبر فتنا يتوان مقسين حيلين كبرين زلالم نتكاي ما أمين وزيت يا مريم بنا قدس جبريل ملا سلام لك الله بحلنا خدن قليخي بسقاخون دن قليخي أدي جابير زواد قويتا سراوي سلام لك الله نسخا نسبرختيخي فركر سخون بروخي يوم تسقى جابير مساخي وأوفست الدسولكي حاتياتنا سريلنا نفت ودخي يسوس كريستوس منتنا محرت لمن لنا امين يفتح ويسرجنا ملاك رمضان يس كريستوس كانيكو كان سرات يدم ساسيا بسولو دورو كسات ابران انتم اوي كانت اوي دي كانت قران سارغو صنات ببسمكم كونوا فتانون صحنا يرسينس كلوان سمعت زيو مهارن كريستوس مال 10 تخلت زيو مهارن كريستوس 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 بزحلفه محرنا بزمت المحلونا بأفن منفس قدوس بنت اجزتنا مريم مهرنا كريستوس مال 10 تغلت بنت اجزتنا مريم مانكسوس بنت اجزتنا مريم مانكسوس بنت اجزتنا مريم مهرنا كريستوس بنت اجزتنا مريم مهرنا كريستوس بنت اجزتنا مريم مانكسوس بنت اجزتنا مريم مهرنا كريستوس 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 سلام لمريم أطفال الواحد ومسعره يعوزند لدنقلنا يدل سجد لمريم زي يسجد مصبت مبرك بلي برسول يرت تفسه مريم لآدم فاسكاه ومايدة عليه وانت يتازمقبه مجزانو ونالو لجنزانو ورابرت يتركب كماهو منو ليتكذ ومنو زي له مريم ولت آرون وموسى تذكسلي عبيازة وتسيان مناسي عيلة عمر جزنتو سبنجل وداسية فاسمع زي أنا بمعزم قدس سلاسي أرسها قارب تنجد ونكركت كيسيم ولا تداوي تولدو
ያሰፈሳን ከዝና ታምር ችለላሃዱ አይሁድሰ ሰበመንከራተ እጅግዱ ያዋን ሆሙ ሲኦል ወረዱ ናኩተቺ ማርያም ወነሴ ባሃች ወትረሰርከ ወነጋ ኩሉ አሚረ ኃይለ ታምርች ስንቱ ሰበንድሬ ብረ ለልበ ጠቢባን መላእክት ያረሶም ወለሕፃናት ይገሥጹረ ወለልብቺ ስምረቱ ወለዘኒ በቀቺ ታሰንይለቱ ማርያም ለላይ ጸብኡኒ በታሃይሎ ወግፍ ካይበ ለላይ ገፉን ኩሎ ዘወልጅ ከሎ የላብዳኮኑ ዚአየሪሃሎ ሶላሌው ውጡነ ያራያሎ ማርያም ምስለ ወልድኪ እመዋይ ከመታውድቂ ፍጡነ ርእሰ ጸር ወጸላይ ፈታይ ታንቲ ማይከለ ጉፎ በዳይ ጾበሲ ድቀተዘሩ ዘይሬይ ወብፁዕ ካይበ ፍታኪ ሰማይ ውእቱ ዕድሜ ሳህልጂ ወዘተአም ማርያም ድንግል ምልዕተ ምሕረት ቅድመተ ትሬሲ እስከማጀኑ ሄሉ ማይከለካይ ወንባዜ ናዛዚ ተወለድኪ ናዛዚ ወንግል ቋይ ሙሴ ነቢያ መዘቢሁ ቆስሉ ታምረ ገብረ ላርዌ ምድር በምስሉ ያቢ አነታምረኪ ንግሥተ ኩሉ ለዋህድይ መስቀሉ ሰራዊት ደዌ ወመንከሪበ ቁረት ካይበ መሰረተ ጥበብ ጠይቆ ታምረኪ ሲብል በቃለ መዝሙር ወመሰንቆ ዘታምር ለዘአብአናፍቆ አፍተዎ መዊነ ወሲኦል አስሐቆ እንተ ረከብ ካህናተ ሃሊባ ወሃላ መንከራተ አምላክ ዘሬውም ዘኪኖን እስከ ካህናት ቤተ ማርያም ርግበ ገሊላ እንዘ ዘይታመኑ ለታምርኪ ኃይላ ያፈልሱ ደብረ ወይነሉ ሰቅላ ይትየክዛ ሶበለበ ጥበብ ብዶ ብያእምሮቱ አብዘ ህማዛ ይፍርፍዶ ብፁዕ ወሰለ ፍቅርች ዘይሰመዶ በቅድመ ሰድች ለለ ጊዜ ያነስዶ ተስፋሁ ይነግር ወይፈጽም መፍቅዶ እቅብኒ በተአምርጂ ዋድነኒ እምማቴ ከማዳን ነው ወልድሺ ለዮናስ ወላማቴ መዋለ ፋንቲ ማርያም ተቆሴ ኃይለ ድካም ያጸንዋ ብስብስት ወፍቅርች ስትየ ሴስየኒ ማርያም ለጸማድ ቻሳብ
ህብስተ አእምሮ ሰናይ ወይነ ጥበብ ወይኔ ፈቀደ ኃጢአትም ተዘከር እግዝእትየ በረራየ ይጹም ከማሰች ዮማየ ንጹሙከን ኦ ፍጥነ ረድኤት ለጽኑ ወለድኩም ወለነፍሰ ኩሉ ቃወም ጊዮርጊስ የዋህ ለመስፈር ከመግዝእትከ ቡሩክ ማርያም ማሮራሃነ ፍጡነ ረድኤት በብዙ ጾታ ከመ እግዝእትከ ርግቤ በሰማይ በላይሉ ወምድር ወታሕታ አምደ ጊዮርጊስ በስመ ጊዮርጊስ አጓሳስን ሀበኒ ከመስም ከመንታ ፍጡነ ረድኤት እምሮፀተ ነፋስ ዋሎ ለዘይፄዋ ቀበቶ ኩሎ ጊዮርጊስ ምድረ ተሳይታ ሁሎ መልበ አምላክ ኑሩ በኀቤከ ሃሎ በሰላም ገብርኤል መልአክ ኦርዜትየ ማርያም ሰላም ለሺ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባዖ ሰላም ለኪ ብሩክ አንቲ እምአንስት ወቡሩክ ከርስኪ ተፈሥሒ እግዚአብሔር ምስሌኪ ወካዕበ ናሰበው ቃል ንግሥተ ኩልነ ማርያም እምነ ወእሙ ለእግዚእነ ወዳነ ኢየሱስ ክርስቶስ ንስእል ወነሐስስ ናሰበቆ ንወድስ ቤተ አምሪሃ ብዙኃ ለመጸዋዕት ንጉሥ ለትነብሩ ተንሥኡ ወለታረሙ አውሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ክምስና ለክትስክ ድንግል መዓሰ አብ ወእመ በጊኡ ማርያም ብሩክ ንስገድ ወንግነይ ላቲ ንትፈሳ ወንታሰይ ባቲ እስመ አምላኬ ትድንግልናቲ አክለቲ ዛቴ ትትንቢቶም ለነቢያት ምጐስኮቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ደሉ ክብሮ ስብሐት ወለወልዳ አምልኮ ስግደት በምድሮ ሰማያት በባሕር ወበቀላያት ለዓለመ ዓለም መንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ ወዳነ ኢየሱስ ክርስቶስ የሃሉ ማእከለ ነው ማእከለ ኩልክሙ ህዝበ ክርስቲያን
መሐረነ ክርስቶስ መሐረነ መሐረነ
እግዚኦ ለኩሉ ክርስቲያን እግዚኦ አይርም ዛታግሪከ ዋይማኒከ ኩሎሙ ክርስቶሳውያን እግዚኦ አይርም ሳቡነ አንጦንዮስ እግዚኦ ቀቦ ለጳጳስነ ሚካኤል እግዚኦ ቀባ ለሀገሪነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ድማ ኣፀበቀልና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብዛ ሰዓት እዚኣ ኣብ ፀበባ ኣብ ስቃይ ኣብ እህታ ኣብ ሽግር ኣብ መከራ ዘለዉ ብዙሓት ኣለዉ እሞ ናብ ራህዋ ናብ ሰላም ናብ ቅሳነት ኣሰጋግረልና ቅዱስ እግዚአብሔር ኣምላኽና ውግእ ኑረ ውግእ ነርሕካ ጎይታ ሰላም ይኸሞ ሰላም ከዓድለና ምሕረት ከውርደልና ይኣክል በለና እዚ ዘመን እዚ ድማ ልቢ ንዕድገሉ ሰብ እንኾነሉ ውሽጥና ዝነፅሃሉ መገድኻ እንሕዘሉ ዘመን ግበረልና ካብ ቅዱስ ዮሐንስ መጥምቅ በረኸት ረድኤት ክፈለና ነብሳት ኣግብርቲ ኳማትከ ገብረ ኢየሱስ ተክለ ሃይማኖት ቃል ኣብ የማነ ብርሃን ወለተ ሰንበት ወለተ እግዚእ ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ኣፃናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለማሃበና ንሕና ንዝበደልና በደለዎም ከም ዝሓደግናሎም በደልና ንኣንሳና ደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ዝቴ ማርያም ብናይ ቅዱስ ገብርኤል መራፍ ሰላምታ ሰላም ለክልኹ ብሕልና ከደንግል ብስጋኹ ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ኢኹም ተፀብቅ እግዚኣብሔር ምሳኺ እዩ ክፍሰት ደስ በልካ ሓጢአትና ክሰረየና ናብ ፈቲ ወድኺ ኢየሱስ ክርስቶስ ምንታና ምሕረት ለምነና ኣሜን ተስሃልከ ዚኦ ምድረከ ሃሌ ሰላም ለላምን
ሃሌሉያ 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 ማርያም እምነ ወእሙ ለእግዚእነ ሳሊመያነ ከመ ይምሃረነ ወይዛነነ ያዘሪሩቱ ላዕሌነ ስራለነ ሰንበተ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ንግሥ ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክ ነው ዳነ ኢየሱስ ክርስቶስ ወትረ ይርሐቅ እምኔሁ ወእምነ ኩልክሙ እግዚኦ መሐረነ መሐረነ እግዚኦ መሐረነ መሐረነ ክርስቶስ መሐረነ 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 ክርስቶስ ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወዳነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ
መስቀል ተሳለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተንሥአ እሙታን አመሳልስት ለአርገ በስብሐቱ ዘሰማያት ወነበረ በመናቡ ዳግም ይመጽእ በሰማያት ይኮንን ሕያዋን ሙታን ተሳለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ አሜን አሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ። ዝፈጠርካን ዘይትርኢ ኣምላኽ ብኩልንተናና ነምልኸካ ኣለና። ኦ ንኽልጥቦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። በዓል ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዛዕረብ ናይ ብዖ ጠቓሊኻ ንስኻ ብዘይቋር ምስጋናን ባዕሪ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ ኣብኣ ዝፈጠርካ ንጹህን ቅዱስን ዘይትምርመሪኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍእ ብርሃና ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ ንሕና ባረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑ ኣለዉ። ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ወጠረ መዝገብ ጥበብ ረዳኣ መንፈስ ቅዱሳን ብዘህብቲ መምህር ቅዱሳን መሰረት ዓለምን ዝኾንካ ጸሎን ጻን ትቕበለ ወልድሃት ንዓኻ ነመስግና ኣለና። ቀዳማይ በኩርና ሃብካ ነዞም ንጽዋዓካ ንኣና ንኩሉ ዝኸውናትካ ጸጋ ዝሃብካና ንስኻ ኦ ነብሪ ዘይብሉ ንጹሕ ኣቦጻጽዮን ቁንቁንን ዘየባላሽ ሃብቲ ዘለዎ ነቶም ብፍጹም ብዝኣምንኻ ትህብ ንመላእኽቲ ከመስግኖም ዘብቶም ዓለም ከይተፈጥረ ዝነበረ ዘይጠፋ ሕላዊና ብርሃን ኢኻ። ነታ ኣባና ዝነበረ መስገፅን መጣሪቅ ካብ ፍቕረ ብኸብራ ኸልና ካብ ማዕሞ ጸለማት ብርሃን ኣውፅኸና ካብ መጣድንካ ህይወት ኣብካና ካብ ባርነት ሓራ ኣውፅኸና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ቀረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓት ከነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ። እግዚአብሔር ምስናይ ዘላለም መንግሥትኻ ዝምስጋና እዚ ንሳልሳ ጊዜ ከኣብና ንቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስገነካ ኣለዎ። ኩሉን ዞሮ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስቲ ዘምጽኦ መዓሶም ኣባላት ካባና ዘዳኻ ካብቲ ዋት ወረቢ ሕይወት ዝኾንካና ንስኻኻ ነብቲ ናይ ዘላለም ተስፋ ምድሓን ዘለዎ ጸገይ መጎይ ዝኾንካና ንስኻኻ ነቶም ባሕሪ ጭነቕ ወተደር ነቶም ኣብ በረበዳ ዘለኹ ኣብ ጸጋኻ ትሕዊ ነቶም ኣብ ጽሩ ማእሰር ዘለኹ ኣምሳቶም ትነብር ከም ማእሰርቲ መስፈታሕኻና ንመሳኺንን ንዝበኺዩን ዝናዘሙ ነቶም ጻምኡ ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና። ኣብ ማሕደር ህይወት መንትኸ ንዕርብ ኣኻ ኣሚና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ወጎይታ ንኩሉ ንኣሽትን ዓበይትን መሓደርን ህዝብን ንጓሰን መጓስያን ብምሕረት ክሓሉ ወጎይታና ንኣምላኽና ንብሩኽ መንግስትናትካ እሞ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም
ዘያልቅ ለዓለም ዓለም ዘእግዚአብሔር ያሃሎ ምስለ ኩልክሙ ምስለ መንፈስ ለአምላክ ርቱ ህሊና ልብክ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝኩሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመረ ዘይሓልፍ ሓጎስ ዝህብ ካብ መንከብ ጸልማ ዘውፃኸና ዘይርከብ ብርሃን ከዓ ፀጋኻና ነቶም ባኻ ንኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዕ ካብ በረቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሪጡ ፍቓድ ይበና ብዘይምጥርጣር ክንፅኦ ከለና ሰማዓና ዘይምርመር ብርሃን ጉሰራዊ ሰማያት ናይቶም ሓዲሮም ዝንብል ሊቃነ መላእክቲ ምስጋና ማለት ሰማዕ እዩ ወጎይታን ልምነካ ኣለና ስምዓና ንኣኻ ነመስግንን ንኣኻ ነውድስን ንኣኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ወጎይታ ንሕና በረትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓናን ኣባሳት ቃል ንስውራት ምርኮስ ንዕውራት ብርሃን ንሓንካሳት እግርን ለምጻማት መንጽሒ ብሕማም ተታሕዙ መሕወይ ንጸማማት ፈውስኾንካ እዮም ንመዘለፎን ጸልማት ከኣሰኻዮ ብርሃን ዝፈጠረ ዘይዓሪ ዘብፀሓይ ዘይጠፍ መራት ይኹሉ ሰዓብ ልሊ ቅዱሳኑ ዘብሪ ፀሓዩ ብምድብ ፍታው ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኹሉ ተገለጽካ ነፍሲ መለስክያ ንስኻኻ ንኹሉ ድማ በብዘለየ ቀዲምካ ሓለኻ ንመላእክቲ ዝፈጠርካ ብኹሉ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊ ዘይበርስን ዘይምርመርን እዩ ዘይርአ መንፈስነት ዘበሰርካና ንስኻ ምስጉን ኢኻ ስምካ መሰንክር እዩ ወጎይታ ምእንቲ እዚ ንሕና ባረትካ ንውድሰካ ኣሎና
ዘይካብና ነቅርባለና ዘይልወጥናት ካምነት አብካና ቦኻ ማሰርት ሞት ክንሰር ገበርካና ካብ ሰብ መራሕቲ ኮነቶም በኣኻ ዝኣምኑ ቅንዕልና ዝሃብካ ንስኻ ኻ ንኩሉ ሓይሊ ጽላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ኹንካ ድማ ዓረካና ኣጎይታ ነቶም ዝልሙንኻ ስምዓዮም ኣጎይታ እዞም እንልምነካ ወናይ ንከሰሳብ ግዜ ክሰሳብ ልዕል ጸላኢና ዳዕወት ይሃልወና ካብ ምጥላል ጸላእ ክንህሎ ዘይቋርጽ ጸሎት ሃበና ኦ ዘላልሞ ክስማዕ ንመበለት ኣጸናቕ ዘብታማት ከዓ ተቐበል ብሓጢኣት ንርክሱ በረትካ ንጽህና ዕሻ ለብኑ ጥፋኣት መለስ ኣብ ቤት ማሰርትን ዘለዉ ኣድሕን ኣጎይታናን ኣምላኽናን ብርኽ መንግስትናትካ እሞ ንኹልና ጸግዑ ኹነና እስመ ለከ እግዚኦ አምላክነ መንግስት ብሩክ ጋሁ ለእግዚአብሔር ያሉ ምስለክሙ ምስለ መንፈስከ አእኩትዎ ለአምላክነ ረዱ ነድሓን ነብስናን ዝኾንካን ዘይትልወጥና ኸና መሰረተባትን ዓቀባ ኣልባብናን ዓይልብናና ዘብራኻልና ጸልማት ህልናን ኣረይቃብናትካ ኣእምሮ ዝኸለልካና ንስኻኻ ነትንትፋት ወፌ ናይ ጥሰ መስቀሎ ድኻ ድሓንካዮ ብዘይጠፍእ ካሓደስካ ኣብ ትእዛዝካ ድማ ስተታት ጠፈ ነጥጠፈ ደለኻዮ ብሞት ወድኻ እውን ተበጀኻዮ ኦጎይታ ምእንቲ ዝንሕና በረትካ ነመስክነካ ኣሎና ስብሓከ ጎይታ ንውድሰካ ኣሎና ሊቃነ መላእክቲ ብዘይኳር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦጎይታ ዝኣጋስብ ኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ትነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወ እቲ ባህሪ ሰብ ንምድሓም ስጋ ተገልፀ ቃልካ ባሮጣት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና ንውድሰከ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭርኖም መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ሳቀይ ምድሓን ጥምያት ዝሓልን ክፉዓት ዝብከለሎም ዓርክመናን ጻድቃን ዘምስክረሎም ንፅሓን መደሪኦም ብፅድቅን ዝፅውዕዎ ሰማይ ንመበለት ከዳን ዘኽታማት ዝኣሊ ነታ ምራ ምስጋና እምነትን ጉዕ መንፈስን ሃብ ጸጋን ሓይልን ክትከውን ተኻለ ቤተ ክርስቲያን ቁን መርሃ ዝህብ ኣጎይታ ከዕረፍና ኩሉ ሰዓና ኣኻልና ወደስና ብኡ ኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቅሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለኣለም ዓለም እግዚእነ ኢየሱስ ዘበቱ ለከ ለዓለም ዓለም ስብሃት ለአብ ለዘአንቀሐነ እምክቡድ ንዋም ስብሃት ለወልድ ፈወሰነ እምጽኑዕ ሕማም ስብሃት ለመንፈስ ቅዱስ ለዘሃወፀነ እምአርያም አሜን ይበሉ
መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ለመነና መሐራ አምላኽ መሐረና ይቅረብ አለ አምላኽ ረበለና ከም ምሕረት ከም በደልና ይትኺደና ዝኸበደና ጸልመተና ብርሃልና ቅዱስ እግዚአብሔር አምላኽና ናይ ሃገርናን ህዝብናን ጎራብትናን ከቢድና ለሞ እግዚአብሔር አምላኽና ንስኻ ሓለፎ ሰላም አውርደልና ምሕረት ካልኣኸልና ይኣክል በለና ስለቶም እግዚአብሔር አምላኽና ከም ቆጽሊ ዝረግፉ ዘለዉ መናእሰይና እግዚአብሔር አምላኽና ንልምነካ ኣለና ይኣክል በለና ሕጂ እውን እግዚአብሔር አምላኽና ነገርና ከብቶ እምበር ኣይጠቕምን ኣይፅብቕን እዩ ዘሎ ይመርር እምበር ኣይጠቕምን እዩ ዘሎ እሞ ስኻ ጠሞ ስኻ ፀብቆ ንኩሉ ነገር ኣቕንዓዮ ቅዱስ እግዚአብሔር አምላኽና ካብ ቅዱስ ዮሐንስ መጥምቅ በረኸት ረድኤት ክፈለና እዚ ዘመን ድማ ንሕና እንሕደሰሉ መገድና ለዊጥና ንስሓ ናብ ቁርባን ንቐርበሉ መወዳእታና ዝፅብቐሉ ዘመን ክበረልና ንብሳተ ኣግብርቲከ ዋይማቲከ ገብረ ኢየሱስ ተክለ ሃይማኖት ቃለ አብ የማነ ብርሃን ወለተ ሰንበት ወለተ እግዚእ ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃናና ዓልና ብኢድ መላእኽቲ ክሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልናን ዓሳና እንደገልና ካብ ክፉእ ኩሉ ክፉ አድኅነና እምበር ናብ ፈተና ይተእትወና መንግሥትን ሓይልን ክብርን ዘለኣለምነትካ ኢሞ ኣሜን እውዝት እየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ጽኺኻ በንስቲ ብረኽቲ ኢኺ ረኸርስኹም ረኺቡ ኦ ምልዕተ ጸጋ እግዚአብሔር ምሳኺ ኦ ብእሴት ደስ ይበልኪ ኃጢአትና ከሓድገልና ናፈኮድ ወድኺ ኢየሱስ ክርስቶስ ና ምሕረት ለምንልና አሜን። እግዚኦ እግዚኦ ጸወነ ኮንከነ ለትውልደ ትውልድ ለትውልደ ትውልድ ለትውልደ ትውልድ
እግዚአብሔር እግዚአብሔር አምላክነ ላዕሌነ አምላክነ ላዕሌነ ወመንፈስ ቅዱስ ለዓለም ወለዓለመ ይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ እግዚኦ ወነኔ ከሃቦ ነኔን ረሃቦ ለንጉሥ እግዚኦ ኮነኔ ከሃቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን እስከ ባሕር ወማፍላግ እስከ አጽናፈ ዓለም ወወልድ ወመንፈስ
ባሕር እስከ ባሕር ወማፍላግ እስከ አጽናፈ ዓለም ለእግዚአብሔር ለእግዚአብሔር እስመ እስመ ሃሌሉያ ዘየውብ ሲሳየ ኩሉ ዘሥጋ እስመ ለዓለም ምሕረቱ ግነዩ ለአምላከ ሰማይ ወመንፈስ ቅዱስ ሃሌሉያ ዘይውብ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ግነዩ ለአምላከ ሰማይ ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምናለና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማትና ብርሃን ካብ ጥፋትና ብሂወት ካብ ድንቁርና ናብ ፍጽም ፍልጠት ኣብፅሒና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወናን
ንህዝቢ ከዓ ብሓይሊ መላእክቲ ክሓፅር እንድምል ኣለና ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እምታብ ሰማይ ከምኡ ድማ ምድሪ ይኹን ምድሪ ይኹን ዕለት እንጀራና ከማበና ንሕናን ዝበደልና በደሎም ከም ተሓደግናሎም በደልና ንኣሳና ድግን ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ኣድነን መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከ ህልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ፍረኸዮም ተጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክሰረየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ንኹሉ ትሕዝ ጎይታ ንውሓት ለይዛን ዝሓለወና ንስኻ ኢኻ እሞ ምሉእ መዓልቲ ድማ ብኩሉ ሰላምን ምድሓንን ከም እንውዕል ግበረና ኦ ንኹሉ ትሕዝ ሩሩሕ ጎይታ ርሕሩሕ መራሒ መልኣካ ስደደልና ከም ቤት ፍቅርካ ቅረበለልና ከም ብዝምሕረትካ ድማ ወሳና ደምስስካ ዋናና ሓደግካ ካብ ፀጋኻ ውፁን ፍሉይ ናይ ትግበር ምእንቲ እቲ ኣብ ሌለና ተሰማይ ዓብይ ስምካ ልካ ቅረበለልና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ሃበና ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓት ንዘለኣለም ዓለም ይእዜኒ وزلفني ولا أعلم أعلم لك يدلو ስብሐት በጽዮን وتبارك أكليل تبارك أكليل عمد مردك ويسكب طلعت قدام يسكب طلعت قدام ويروي
አድባረ ስብሐት ለአብ ወወልድ ወመንፈስ ቅዱስ ወትባርክ አክሊለ ዓመተ ምሕረትከ ወይጸግቦ ጠላተ ገዳም ወይረውዩ አድባረ ስምካ ዘይመውት ያው ዘይድቅስጎ ዘይደቅም ፈጣሪ ያብሎ ለኩሉ ስልጣን ዘለካ ዘይትስወር አምላኽ ኢኻ ንስምካ ከመስግኖን ቅዱስን ዝፈጠርካ ኣብ ሰማያትን ኣብ ምድርን ዘለዉ ኩሎም ኣማኻን ካዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ አንተ አሃዚ ዓለም እግዚአብሔር አምላክነ ሰማያት ነበር አቦና ሳይቀደስ መንግሥትህ ትምጻ ፈቃድከ ከምታብ ሰማይ ከምድማ ምድሪ ይኹን ናይለት እንጀራና ሎሚ ሃበና ንሕና ንዝበደሉና በደሎ ከምዝሓደግና በደልና ምሳና ሕደገልና ካብ ክፉ አድኅነና እምበር ናብ ፈተና ይዘትወና መንግሥትን ሓይልን ክብርን ንዘላለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካል ብሕሊናኺ ድንግል ብሥጋኹ ድንግል አደ እግዚአብሔር ጐይታ ሰራዊት ሰላም ለካለኹ ንስኺ ካብ እንስቲ ብርኽቲ ኢኺ ብረኸርስኹ ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ካሕገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ሕረት ለምንልና አሜን። ኦ አምላኽና አምላኽ ሓጐስን ኣምላኽ ደስታን ኢኻ እሞ ነዞም ሓይሊ ምስጋናኻ ብዝሓድሮ ቤተ መቕደስካ ኸባኻ ስሬትን ህይወትን ኩሉ ምኑፃም እዮም ዝመፁ ሰቡቱናን ስምባረትካ ጸሎቶም ተቐበል ኣበሳዎም ምሕደገሎም ናብ ግሩ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ ወጎይትና ኣምላኽና እንትርንበር ኣይትርአን ኢኻ መሓሪ ጠምተና ተመለሰናኻ ኣብ ዘላ ዓለምን ኣብ ዝመፅእን ክንሰግደልካን ስምካ ብሕብረት ከንኽብርን ከነመስገንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም አጥምቆ ዮሐንስ ለኢየሱስ አጥምቆ ዮሐንስ ለኢየሱስ
ኢየሱስ ወገሰሶ እንተ ኢይትገሰስ ርእሶ አጥመቆ ዮሐንስ ለኢየሱስ ወገሰሶ እንተ ኢይትገሰስ ርእሶ ተቀደሰት ማይም በጥምቀቱ አጥመቆ ዮሐንስ ለኢየሱስ ተቀደሰት ማይ በጥምቀቱ ፈልሁ ማያት ዲበ ርእሱ አጥመቆ ዮሐንስ ለኢየሱስ ኢየሱስ ክርስቶስ ቀደሳ ወአክበራ ዋላላ ለዕለተ አጥምቆ ዮሐንስ ለኢየሱስ አጥምቆ ዮሐንስ ለኢየሱስ ወገሰሶ እንተ ኢይትገሰስ ርእሶ አጥምቆ ዮሐንስ ለኢየሱስ ወገሰሶ እንተ ኢይትገሰስ ርእሶ ተቀደሰት ማይ በጥምቀቱ አጥምቆ ዮሐንስ ለኢየሱስ ተቀደሰት ማይ በጥምቀቱ ፈልሁ ማያት ዲበ ርእሱ አጥምቆ ዮሐንስ ለኢየሱስ ኢየሱስ ክርስቶስ ቀደሳ ወአክበራ ዋላላ ለዕለተ ሰንበት ሃሌሉያ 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 አጥምቆ ዮሐንስ ለኢየሱስ አጥምቆ ዮሐንስ አጥምቆ ዮሐንስ ለኢየሱስ ወገሰሶ
ተቀደሰት ማይ ለጥምቀቱ አጥምቆ ዮሐንስ ለኢየሱስ ተቀደሰት ማይ በጥምቀቱ ፈልሁ ማያት ቢበርሱ አጥምቆ ዮሐንስ ለኢየሱስ ኢየሱስ ክርስቶስ ቀደሳ ዋክበራ ወአላላ ለይለተ ሰንበት ኢየሱስ ክርስቶስ ቅድሳ ዋክበራ ወአላላ ለይለተ ሰንበት ሶስ ክርስቶስ ደሳ
Lord.
ሰንበት ወአልዓላ ለይለተ ሰንበት ሃሌሉያ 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 አጥመቆ ዮሐንስ ለኢየሱስ አጥመቆ ዮሐንስ ለኢየሱስ ወገሰጾ እንተ ይትገሰጽ ርእሶ አጥመቆ ዮሐንስ ለኢየሱስ ወገሰጾ እንተ ይትገሰጽ ርእሶ ተቀደሰት ማየ በጥምቀቱ አጥመቆ ዮሐንስ ለኢየሱስ ተቀደሰት ማየ በጥምቀቱ ፈልሁ ማያት ዲበ ርእሱ አጥመቆ ዮሐንስ ለኢየሱስ ኢየሱስ ክርስቶስ ቀደሳ ወአክበራ ወአልዓላ ለይለተ ሰንበት مزمر ملاخت تقبلك تقبلنا صلاتنا لمنانا كله وابقن مخعرك كاب قدوس يوحنس مطمق بركات رديت كفلنا خمت نسوز اسمرك نحنا ومكن اسمرك اسخارد عنا
ነፍሳታ ጉርቲ ቋይማቲከ ገብረ ኢየሱስ ተክለ ሃይማኖት ቃል አብ የማነ ብርሃን ወለተ ሰንበት ወለተ እግዚእ ወለተ ማርያም ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሉ ድማ ጸናንዓልና እዚ ዘመን ድማ እግዚኣብሔር ኣምላኽና ንሕና ንሕደሰሉ ምሳኻ ንዕረቐሉ መገድና ንልውጠሉ ዘመን ግበረልና ብኢድ መላእኽቲ ክሓልወና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብሰማያት ትነብር ኣቦና እንቃይ ቀድስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጀራና ሎም ሃበልና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፋት ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ወግዘቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ በረኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልካ ሓጢኣትና ክሰረየልና ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣምንና ኣሜን። ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርጉተ ቅዳሴ ነፍሳታ ግብርቲከ ዋይማቲከ እግዚኦ አይርፍ ነፍሳታ ግብርቲከ ዋይማቲከ አይርፍ ነፍሳታ ግብርቲከ ዋይማቲከ ገብረ ኢየሱስ ተክለ ሃይማኖት ቃለ አብ የማነ ብርሃን ወለተ ሰንበት ወለተ እግዚእ ወለተ ማርያም ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃባልና ብሓዘን ዘለዉ ኩሎም ድማ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን እቲ እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፉእ ድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። እግዝእትነ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ቅርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ
ኃጢአትና ክሰሬልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላክነ ሙሴ ስብሐት ወውዳሴ ስብሐት ወውዳሴ ለማርያም አይረፍ ነፍሳት አግብርቲከ ዋይማት እግዚኦ አይረፍ ነፍሳት አግብርቲከ አይረፍ ነፍሳት አግብርቲከ ዋይማቲከ ገብረ ኢየሱስ ተክለ ሃይማኖት ቃለ አብ የማነ ብርሃን ወለተ ሰንበት ወለተ እግዚእ ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ኣብ ሰማያት ትነብር ኣቦና አይቀደስ ስምከ ትምጻእ ፈቃድከ ኣብ ሰማይ ከምኡ ድማ ምድሪ ይኹን ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ኩሉ ክፉ ኣድሕነና እምበር ናብ ፈተና ይተእትወና መንግስትን ሃይልን ክብርን ዘለዓለም ናትካ ይኹን እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካለሁ ለሕሊናኺ ድንግል ኢኺ ንስጋኺ እውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካለሁ ንስኺ ኻብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰት ነፍስ የሐሰሰት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ
ቃል ነፍስ የሐሰሰ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ የሐሰሰጥቀ ነፍስ ያውሰስ ስብሃት ወውዳሴ ስብሃት ወውዳሴ ነፍሳት አግብርቲከ ዋይማቲከ አይርፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ነፍሳት አግብርቲከ ዋይማቲከ ገብረ ኢየሱስ ተክለ ሃይማኖት ቃለ አብ የማነ ብርሃን ወለተ ሰንበት ወለተ እግዚ ወለተ ማርያም ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃናና ዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደልና በደሎም ከም ዝሓለፍና በደልና ናበሳና እንደገና ኩፋ ድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ጽዋት ጎይታ ሰራዊት ሰላም ለክሎ ንስኺ ካዋንስ ብርኽቲ ኢኺ ፍረከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልካ ኃጢአትና ሰረየልና ነፍርት ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን ወካዕበ ናስተበቁ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተእለናሙ አበዊነ ከመ በእንተእለናሙ አግብርቲከ ዋይማእቲከ ከመ ነፍሶ ሙያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ስጋሆሙ በዘባቲ ሰራ ዕለተ
በዘእይት የሰው ተስፋሁ ዘበሰማያት መንግሥተ ክፍለሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለእረፍት ስልጣን በቱ እግዚአብሔር አምላክን እዩ በእንተ ነፍሰተ አግብርቲከ ዋይማቲከ መሐራ እግዚኦ ነፍሰተ አግብርቲከ ዋይማቲከ መሐራ ወተሰአላ ለነፍሰተ አግብርቲከ ዋይማቲከ ሁለቱ እግዚአብሔር አምላክና መንት ዝመት ቦታትናን አዴትናታን አባታትናን አዴታትናን አሕዋትናን ሓትናን ልምነካን ማልደካን ኣለና ናብዚ ለምለመ ሞታን ናብ ናይ ዘላለም ህይወትን ነፍሰም ዕረፍቲ ክትህብ በታ እንስሳ ዝመደብካ ይዕለት ከዓ ስግኦም ብሕብረት ከተተንስእ በቲ ዘይሕሰ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሐራ እግዚኦ ለነፍሰተ አግብርቲከ ዋይማቲከ መሐራ እግዚኦ አግብርቲከ ዋይማቲከ መሐራ ወተሰአላ ለነፍሰተ አግብርቲከ ዋይማቲከ መሐራ ገርካ ብዘይምክልኻልን ብዘይክፍኣትን ኣቦም ስጎም ከዓ በቲ ዝድለ ጊዜ ሓቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሐራ ለነፍሰተ አግብርቲከ ዋይማቲከ መሐራ እግዚኦ ለነፍሰተ አግብርቲከ ዋይማቲከ መሐራ ወተሰአላ ለነፍሰተ አግብርቲከ ዋይማቲከ ሰብ ዘይተሓስበ ነቶም ዘፍቅረኻ ብዘደለኻዮ መጠን ዘይተሓለለን እዝኒ ዘይሰምዖ ዓይኒ ዘይረአዮ ንስኻ እግዚኣብሔር ኣስ ሰናይ ዓስብ ክትብ ከለኻ መና ህየ ወመናዘዘ ለሰብኦም ፈኑ ለሰብኦም ህየ ወመናዘዘ ለሰብኦም ፈኑ
አዘዘ ለሰብኦሙ ፈኑ ናየ ወመናዝዘ ነቀ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ የዚአኒ ዘልፈኒ ወለዓለመ ዓለም ለእግዝእትነ ማርያም ገጸ መስቀል ወሀብተ ረድኤቱ ወትረ ያህሉ ማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ Kyrialaison, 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 Maranatha,
ተሳሃለ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳዩ ናብ ፍቁር ወድኺ ጸሊልና ለምያና ካድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ዘለዓለም አለ አሜን። እግዚኦ ተሳሃለነ ሰላም ለኩል ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም ትሪኦ ዘለኹም ክሪኡ ዝሓት ነቢያትን ጻድቃንን ደለይ ግና ካይራዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑ እናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣእዛንኩም ጻትዮም ዝብልካ ምንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ይረስየ ወንቃለች ደንገጸኒ ልብየ ወበቃለች የተፈሳህኩ ከመ ዘረከበ ምህርካ ብዙኃን ወይም ቃልከ ደንገጸኒ ልብየ ወበቃልከ ተፈሳህኩ ከመ ዘረከበ ምህርካ ብዙኅ ወይም ቃልከ ደንገጸኒ ልብየ ወበቃልከ ተፈሳይኩ ከመ ዘረከበ ምህርካ ቃልከ ደንገጸኒ ልብየ ወበቃልከ ተፈሳህኩ ከመ ዘረከበ ምህርካ ብዙኅ ወይም ቃልከ ደንገጸኒ ልብየ ወበቃልከ ተፈሳይኩ ከመ ዘረከበ
መርካብ ወቃልከ ደገጸኒ ልቤ ወበቃልከ ተፈሳይኩ ከመ ዘረክበ ምርካብ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ግብርና ሓዲካ ተዓርቐና ከም ምሕረት ካንበር ከንበደልና ይትኺደና ወዲ ሰብ መወዳእቱ እንተጸብቀ መወዳእታ ኩልና ጸብቐልና ዘመኑ ድማ ዘመን ሰላም ዘመን ምሕረት ዘመን ውሽጥና ዝሕደሰሉ መገድና ዝቐንዓሉ ግበረልና ኣዋጀ ምሕረትካ ንሰምዓሉ ሰላም ዝዘንበሉ ዘመን ግበረልና ኣብ ሃገርናን ጎራብትናን ኣብ ተፈላለየ ኩርናዓት ዓለም ዘለው ውግእን ወረውግእን ህፃናት መንእሰይ ዝቐዝፍ ዘሎ ድማ እግዚአብሔር ኣምላኽና ስኻ ይኣክል በለና ምሕረትካ አውርደልና ካብ ቅዱስ ዮሐንስ መጥምቅ በረኸት ረድኤት ክፈለና ነፍሳታ አግብርቲካ አይማትከ ገብረ ኢየሱስ ተክለ ሃይማኖት ቃለ አብ የማነ ብርሃን ወለተ ሰንበት ወለተ እግዚእ ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና حزن عند ما صانا نعلنا بسمايات نبرابونا سمكا يقدس منقص خاتمتا فغارك آخمتا بسمايكم ودما مدريكون نعلات نجرانا لما هبنا نحنا نزول دولنا بدولمكم زحدقنا لهم
በደልና ናውሳና እንደገልና ጉባኤ ሆነና አንበር አፈተና አይተቱና መንግሥትን ኃይልን ክብርን ዘላለም ናትካይ ማአሜን ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ለናኸ ድንግልኺ ብስጋኹን ድንግልኺ ያለ እግዚአብሔር ሰዋት ጎይታ ሰራዊት ሰላም ለክለኹ ንስኺ ካብ አንስት ብርክቲኺ ፍረከርስኹም ብሩኽ እዩ ኦ መልከ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍትሕ ወልድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነአ ወንጌለ መንግሥት መንግሥተ ወጽድቆ ዘአወፈየን አወፈይኩከ ያ ደሪባያ ምእመኑን ተነሱን አውሎጀችር የስኦ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 1 ካብ ቁጽሪ 11 ክሳብ 17 በቲ ወገን የማን መሰውኢ ዕጣን ድማ መልአክ እግዚአብሔር ደው ኢሉ ተራእዩ። ዘካርያስ ከዓ ርኢዎ ሰንበደ ፍርሓት እውን ወድቆ። እቲ መልአክ ድማ በሎ ዘካርያስ ጸሎትካ ተሰሚዕልካ እዩ እሞ ኣይትፍራሕ። ሰበይቲ ከዓ ኤልሳቤጥ ወዲ ክትወልደልካ እያ ስሙ እውን ዮሃንስ ክሰምዮ ኢኻ። ንሱ ሓጐስን ተድላን ክኾነልካ እዩ። ብልደቱ ከዓ ብዙሓት ክሕጐሱ እዮም። ኣብ ቅድሚ እግዚአብሔር ዓብዪ ክኸውን እዩ እሞ ወይንን ዘስክር መስተን ከቶ ኣይክሰትን እዩ። ገና ኣብ ከርሳ ኣዲኡ ከሎ መንፈስ ቅዱስ ክመልኦ እዩ። ንብዙሓት ካብ ደቂ እስራኤል እውን ናብ እግዚአብሔር ኣምላኾም ክመልሶም እዩ። ንሱ ብቑዕ ህዝቢ ንእግዚአብሔር ከዳሉ ልቢ ኣቦታት ናብ ውሉድ ንዘይእዙዛት ድማ ናብ ጥበብ ጻድቃን ክመልስ ብመንፈስ ኤልያስን ብሓይሉን ቀቅድሚኡ ክኸይድ እዩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃል ቅዱስ ወንጌል ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ኣተሓወይ ኣብ ዝልቦና ዝኾን ምእንቲ ገዛእ ርእሶምን ምእንታኻ ንጹህ መስዋእቲ ኣብ ዘቕርብሉን ዘቕርብሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፂም በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከነሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣርከ ቤተ ክርስቲያን ንደገ ኸተውፃእካ እያ። بعد ما خلاص لزي ركب نسخان زل عالمنا بقى ما انت خيت عتو أف دقيقة تعصول كايا مرعوي آب زمس أو جزية حسيتون مرعوي آم عزو تخفتلو تمجبون بعد جنا عيتوهبون ما كابوي تعمنيو أب جزية خب كابو سجاو خبلا فتسمى جبجرز سو مرعو زرعي من هالو وديك زي أبي هرب عالم
حدش جبر جبره علم كاب زفتر كاب زي كأوكم إز جبره يلبون أبو زي مرعو خابو قبلعن بوز أمن كأخ عزل علم هي وكوين خنبرن أبكر مجزيا أبكر محواريات قدس جان كبر دمن سرعه أبو زي مرعو مبلعن مسن زخانة دم بعلو كرسوس إيو قدس جان كبر دمن كسعزل علم سرت حتيات بو هي وان كن كون ذهبنا أملاخنا بروخ إيو نعوك سعزل علم مسجانا يخون آمين ناين السحا صلوت وقويتا كل عالم زحسكا زيابير آب كسنفسنان سجانان منفسنان تفوسن سغايخا بأفحد ودخا بقويتانان أملاخنان مدحنان يسكر سوس نبنا بيتروس نسغاخا وحيخا برساخو زي أن بيت كريستياني كانس آيه نسيل أفدقتها فتوان كتفوان نايسيول أفدقتها كتفوان كناوص وانا يخلون يوم مفتح منكسة سماياتنا عاك بكاي أمدر أسر كاب سماي تأسرك خوني أمدر فتح غير ما بسماي تفتحك خوني جبل كان السخايخة سبوتنا نسمبارت كا خلهم ببسمان بقال منفذ كل سفتح الناس عزوات صني خونو حتى أمبر لين يام زخون كوباي بقال باري خام بفلتتم زي فلتتم تودلو قويتا نزما قلقل تخاب بوتاتين ديتاتين حواتين حتين خلوا ومن تمحصن من كم غاحت ياتنيان بدلنيان زخون كون عينو تحت باري خفتحني بابسلس قدس آب ولد منفذ قدس فتح الناس عزوات صني خونو حتى أمبر لين يام زخون كوباي بقال باري خاون تفتح خونو ومحارب على وزمحرات مفكر سب زخون كاجيا بيرام لخناني على محاتي الترح نيسبوتنا نسمبارت كان صعوم تقبلنا يزل على موت برهان كونا برهلم وقويتا كل حاتي من حدا قال لهم نسخال وام مفكر سبي خمو وجيا بيرام لخنا بعل وجيا بيرام لخنا بعل وزمحرات معد كازر حق محرات كاز بزح صادقنا عين باريخ حاتي إسرائيل لأنه كلهم سبوتنا نسمبارت كون كبرل نكمل جمنا أدحنهم وقويتا بنزاربهم بنسرحهم بنحسبن كلنا عاقان تبدلنا كحدا قلنا سريلنا نحسيلنا يقرب لنا إجابي رملخنا نسخال وام مفكر سبي خم وقويتا تفتحنا الناس عزوز أنا نقبرنا نقول زخام فتح يوم حتى تنيان زخون كون عين عقل قالي خام فتحني وقويتا أعرف نفس أبونا أنطونيوس وقويتا نبصب أباسنا بمكاري ذكرهم أملاخنا بصدقكم بسلام نحلو لنا وقويتا نقول لهم راحة سوى سلطانا بصدقكم بسلام نحلوهم أقويتان لكان باباساتن إبسكوبوساتن قساوسن دياقوناتن أنا قنس إسن أنا وبتن وزمران دنا قلن منكوساتن ردا أنت أوارن زبين زغتاماتن سبوتن أنسن أرقوتن ساناتن أبزا قدس بيت كريستيان كاب قيمم نزلوه زبخان كلهم ذكر بأمنة كرساسات نعيم وقويتا بقونا عيمانة أني عم نزمتو بوتاتنا نديتاتنا نحواتنا نحتنا نذكرهم نبسمون مس أبراهام نساق أني أقوبنا نبر أقويتا نبساتا أقورتكو عيماتك قبر إيسوس تكلا هايمانوت قال آبي مان برهان ولت سنبت ولت أجزي ولت مريم ولت إيسوس ولت هايمانوت ولت جبريل نفس كلهم سماعات إرترام أبراهام نساق أني أقوبنا نبرنا أنا وين كاب كل بدلين مرجمن كاب كحدتين كاب حسيخا من محل موجازنا دحنا بقعدتين برخصتين مسكعات لوت هايمانوت من مسأرة ماويان كم مسنبارا دحنا أقويتات ببن حيلين لبن مسو علن آئمران هبنا كل ساعة كاب زفاتاتنا كل قبر سيطان كاب وجه سانزل عالم فتسمنا كمن نرح قبرنا وقويتا فقار كان دليت كان كل ساعة كم فتسمها بالناس مناوين مش كلهم كل ساعة سمايتاتنا مقسى سمايات أمس حفي وصحفلنا بقويتانا يسكر ساس مسؤول زمان فز كل سن مسجانان سلطان بوذ اللوك من كل ساعة نزال عالم آمين تسألك እግዚኦ ምድረከ ሃሌሉያ تسألك እግዚኦ ምድረከ ሃሌሉያ ዘካርያስኒ ይቤ ዘካርያስኒ ይቤ ካህን በየማኑ ካህን በየማኑ ምክር ወሰላም ማይከለክልዮሙ አክሊልሰ ለለይትየገስው
ወለይት የገስ ወሚጥማተከ ወመንየነ ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ተሳሃልከ እግዚኦ ምድረከ ሃሌሉያ ዘካርያስኒ ይቤ ካህን በየማኑ ምክረ ወሰላም ማእከለ ክልኤሆሙ አክሊልሰ ለእለ ይትየገስዎ ወሚጥመ አተከ እምኔነ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሎ ማእከልክሙ አኀው
بسم أبن والدن منفس قدسن حدا أملاخ منفس قدس بأغاب سمايات وريدون از مسوات زلالان زقدسلان زعل الزياغ ندي تفرح يا ذا سعد ياغ ندي تسمم يا سلام الزيابير مسايين مس كلكم من أنتو كلو بسمنام بفرحات قومون صليون كلو زكرات صادق ويتو وزيك السبتة سيبت فلازيزك عبك يا ذيك يفلتن ينوزو ويتو ناخان زقربون من توم نزم ذكرن كلهم أبسما زل عصب معبهم بزبلة صدما بزعل زيانة بخان زم سالكا باريخات قبللو قربان أبيل صادقين مسوات أبونا أبراهيم كابتن بلت كالتا سانتيم كم تقبلكا كم أو بزهن وحدن حبون قهرن زغن أمرت كأما أم تقبل أوايتمون كاب كل سنة كاملة قدسم كاب مدرهم ذكروا أبسما زل من قصة ذكرهم بزون نزل على ما يتحدقهم أقويتها قز كاد لخونا تكاكز دل لخمو قز كهبا يتمل سقط يخاد ما كبار يخاي تفلر داخونا ناي تقدفنا أملاخ يمد حنين يخمو شلال يتبلنا أولجي چريس يسوس كريستوس وديا وزيابير أجيس مان تسبال مامتون على تنيني أمين كريستوس أملاخنا زهب السزين سيت حتى يزبخا خوب بحق بيمان كعتب بيد كام بارق بحيلخا قدس بمنفس كاس زهب السزين نسريت حتيات زبخا يخون ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ኣብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና ኣብ በረኻ ቁልባን ኣቤት ተቐበልካ ኣብ ውሽጢ መርከብ ንኣብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሎስ ዳዊት ኣብ ኣብዶረና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡን ቅዱስ ስምካ ዘቕረቦ ናይ ሓጢ ባርያኻ መባእን ቁርባንን ተቐበል
በጃሃቲያቱ ይሁን በዛ ዓለም ዝም ብዝ መጽንሰና ዋጋፍ ደዮ ለምን ኩሉ ሰዓን ዘለዓለም ዓለም እግዚአብሔር ጓሳዩ ዝጐድለኒ የብለይን ኣብ ልሞ ሻኻ የውዕለኒ ናብ ዝዓርፈሉ ማይ መርሓኒ ንሱ ሓድሽ ሓይሊ ሂበኒ ከምቲ ዘተስፈወኒ ብመገዝ ጽድቂ ይመርሓኒ ግብ ዝበለ ጸልማት ዘለዎ ርባ እኳ እንተኸትኩ እግዚአብሔር ምሳይኻ እሞ ክፉእ ኣይፈርህን እየ በትርኻን ምርኩስካን ይሕልዋኒ እየ ንስኻ ኣብ ቅድሚ ጸላተይ መኣዲ ትሰርዓለይ ከም ክቡር ጋሻን ርእሰይ ብዘይቲ ቀባካዮ ጽዋኤይ መሊኡ ይጅርብብ ኣሎ ፍቕርኻን ምሕረትካን ብኩሉ ዕድመይ ምሳይ ከም ዝኾና እፈልጥ እየ ኣብ ቤትካ ኸዓ ንዘላለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሕጅን ኩሉ ሰዓን ንዘላለም ዓለም ክርስቶስ ኣምላኽና ናይ ብሓቂ ጎይታና ኣብ ቃናና ገሊላ ምፀውዑኻና መርዓ ዝኸድካሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ እውን ከምኡ ግበሮ ሕጂ እውን ባርኮ ኣንጻሃዮ እውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን መወይን ደስታን ሓጎስን ምላስን ንሰናይ ነገርን ህይወትን መድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይ ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩሩ ክርስቶስ ካህናት ዝኾነ መልከ ጸደቅን ኣሮንን ዘካርያስን ከም ተቐበለ መስዋዕትኻን ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና አሁን ሰማያት በክርስቶስ ዋልካ ወጣት ሰማይ ወልማ ምድሬ ወሃበ መጽሳ አይለን ገራና ናበና ናነሰል በደሎም ከም ተሐደግናሎ በደልና ናበሳናን ሕደገልና ካብ ኩሉ አድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ አሜን ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕሊናኺ ድንግል ኢኺ ስጋኹ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ኻብ እንስቲ ብረኽቲ ኢኺ ረኸርሶም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፈሲት ደስ ይበል ኃጢአትና ኣድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ኦ ኣበይ ቀሲስ ቅዱስ ጸሎትካ ዘክረን እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብብሩህ ገጽ ይቀበለልካን ኦ ጎይታ ከተብሕድነኒ ንስመር ንበል ሰለስተ ጊዜ ጎይታ ተድህነኒ ስመር ጎይታ ተድህነኒ ስመር ጎይታ ተድህነኒ ስመር ሓንሳብ ኣብዘት ዘለናዮ ብፍርሃት እግዚአብሔር ጸጥ ኢልና ንቁም አብ
አብ ቅዱስ በአማን ወልድ ቅዱስ በአማን መንፈስ ቅዱስ ኩልክሙ አሕዛብ ምህረቶ ላዕሌነ ጽድቁ ለእግዚአብሔር ይሉ ለዓለም ለአብ ወወልድ ወመንፈስ ቅዱስ መንፈስ ቅዱስ ለመዓለም አሜን። ሃሌሉያ እግዚኦ ተሳለነ ለኩልክሙ ምስለ መንፈስከ አኩቶ
ለገባር የሰናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረብሃል እግዚአብሔር አብኡ ንጎይታናን አምላኽናን መድኃናን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን ይሐልውናን አቅሪብናን ተቐቢሉናን ተማዕቅብናን አጽኒዕናን ክሳዕዛ ሰዓት ዚያውን ኣብፅሕና እዩ ሕጁም በዛ ቅድስ ስዕለት ዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክ ጎይታና እግዚአብሔር ኩሉ ትሕዛቡን ጎይታና አምላኽናን መድኃናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና እሱ ዋስተብቅዕ ከመይ ማረነ እግዚአብሔር ወይሳላልየነ እግዚአብሔር ምንቲ ክምሕረናን ይቅረ ክብለልናን ኩሉ ግዜ ብሰናይ ግብሪ ምንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩቕ ምስጢር ስጉን ደሙን ብሓድነት ንምቕባል ብቑዓት ክገብረናን ሓጢኣትና ክሰርየልናን ድለዩን ለምኑ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እንደልለና ነዛ ቅድስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ጉህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ርያት ቅዱስ በታት እውን ኣርሕቕ زطعمن زعيشن عززلنا تمنن قربيتن كل حال صلان كرق سلطان ذهبكنا نسخا خمو كاب كل خفؤاد حننا بالهنا برنا فتنا يتأتونا حد ودخا قويتنا أملاخنا مدحنا يسكر الساس من تفقر سبيلو بزقبرا محرة نقرتان مساخا معرم محوي مزخنا منفس قدسن مسقانا كبرن صنعات بوزر لك على من كل ساعة نزل عالم عالم آمين تنسي لكل كمو إسلاما كلن زحز እግዚአብሔር አቦን ጎይተናን አምላኽናን መድኃናን ኢየሱስ ክርስቶስ نلمنا علونا لعلو خلو بزخونة حانت قدس بيت كريستيان من تتمبان وسواتن قدامياتن عسراتن نعم ذكرتا مسقانا بزخون وحدن حبو انقهدن زغربو كبو الناد ليبو
زهبو نزي بلهم دلتو مقصة سما يقبل اللهم نخلو بقبر برخة السلطان زلو እግዚአብሔር أملاخنا أيوم በእንተ ለአበውኡ መባ قدام أب حدا زخون كان صوهنا أب كان ناي محوي منفس ودسون ناي محوي منفس قدسون قال كاب سما زورد كان هو تحبسن سغاخا من تلحنات عالم نور زي بلو مسوات خم تخونا قدم كان غير كايخا حجي خا بحاونت كاسنات لمن نمحصننا لنا او مفكر سبب زنات كان منفساو تابزن برنايو نابزه بسزن نابز صوا زنگس كاري نزه بسزي باركو نزه صوا زون قدسون خلت يومنا نصحيهم نزه بسزي نصغاخون لوطو ابز صوا زتقد حوينون كبر دم كايخون خلاتنا نمدحان نفسنا سغانان منفسنا عرغم فوسن يكون اوكرسس املاخنا نغس كلنا سغايخا ملوع المسغانان كبرن سجدتن اخا نقرب لنا سماع مزخنه ربخان مسخا معرم محوم بزخنه منفس قدوسن مسلومن كل ساعة نزل عالم بمثال ثلاثة معالتن ثلاثة ليتن درمر كالو مقابر عبز ورخص أحلزي أمبيرنا لنا مون أداون سقاقا خمس جنزو كما داوسي فني قديمة سنقبرن بوك سانتن عرفتن كبرن كاب ابن ولدن منفس قدسن رخيبا يوم من كل ساعة نزل عالم آمين ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልእን ኣየሕድር ስግዱ ለእግዚአብሔር በፍርሃት ቅድሜከ እግዚኦ ናይ ንዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል محويتن مدحانيتن بزغنت مكرا مسقال كاخوانا ني حاتيات ماسر سبتكا قدسان زغن دق مزامرت خان صحان زغن اغلغلت خان حواريات في الكامل منفس قدس حضر كالو منفس قدس ابولون زحدكم لهم حاتياتهم كحدغلم نزي حدكم لهم غنا حاتياتهم اي كحدغلم نزول كاي محجونا بز قدس بيت كريستيان كا كل غزينا كنسرح نسرح نصانا غلغلت خاب زعلم زي حاتيات كسسرين كلهم معسرت عمص عن كفتون كاسرون اغويتان سغا سلطان كنتيب كاي حجخا او مفكر سب كم حرت كان لمن اندلنا لونا من تزوم بارت كاسبوتنا نسنا بوتاتين اديتاتين حواتين حتين انتايم انتو دخم زغون كاغلغالي خاون اب قدم مسوي خار سمادنم زلو كل مؤمنان معامنت لمن كالونا مقدم حرت كاسرغلنا كل مسر حتياتنا ورصلنا اغويتا فليتنا بدفرت كيف فلتنا بصحتت بتون كل كونه بخفات لبي بغورو خنا بمزراب وي كافتت مسان تبدلناك ناي شبد خام تفلت خام اولو وهم قرص بيت خلف فترتنا حتياتنا سريت هابنا بارخنا قدسنا ناصا غبرنا نخل زخام فتحيوم
ወጎይታ ነፍሳት አጉርቲ ቋይማትከ ገብረ ኢየሱስ ተክለ ሃይማኖት ቃለ አብ የማነ ብርሃን ወለተ ሰንበት ወለተ እግዚ ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነፍስ ኩሎም ሰማዕታት ኤርትራ ዓርፍ ንዓና ድማ ፍርሃት ስምካ ምልአና ቅዱስ ፍቃድካ ብምፍጻም አጽናዓና ኦለዋህ ጎይትና አምላኽናን መድሓናን ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር ብምሕረቱ ሓደ ክገብረና ምእንቲ ዝሓድነት ዝህብ ስጉእ እንዶሙን ሰላም ንልምን ኣሎና። አሜን። ኦ ጎይታ ይቅረበለልና። ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና። አሜን። ኦ ጎይታ ይቅረበለልና። ሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስት ነብሳትና ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ምስኦም ክቆጽረና ምእንቲ ቅዱሳን ነቢያት ንልምን ኣሎና። አሜን። ኦ ጎይታ ይቅረበለልና። ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክበና ዕድሎም ከፍለና ምእንቲ ላእካን ሃዋርያት ንልምን ኣሎና። አሜን። ኦ ጎይታ ይቅረበለልና። እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና። አሜን። ኦ ጎይታ ይቅረበለልና። ብንጹህ ልቦና ናይ ሃይማኖት ቃል ብዘይ ጉድለት ከካንዑን ቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ ኣቦና ኣቡነ እንጦንዮስ ናይ ዘለዓለም ዕረፍቲ ክህብ ከምኡውን ንብፁዕ ሊቀ ጳጳስና ኣቡነ መቃርዮስ ብንጹህ ልቦና ናይ ሃይማኖት ቃል ከቃንዑ ነዊሕ ዘመን ንዓቶም ክህበና ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃትን ክሳብ መፈጸምታ ክህቦም ጻማኦም ድማ ክቕበል ምንቲ ቀሳውስት ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻማኦምን ፍቕሮምን ክዝክር ምእንቲ ዲያቆናት ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን አንበብቲ መጻሕፍትን መዘምራንን ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ልመናውን ክሰምዕን ዝዓዘ ጸጋ መንፈስ ቅዱስ ኣብ ልበን ክሕድርን ጸማዖን ክቕበልን ምእንቲ መበለታትን ረዳእ ዘይብለን ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። አሜን። ኦ ጎይታ ይቅረበለልና። ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ሰናይ ዕድልን ኃጢአት ንምስስራይ ናይ ካልኣይ ልደት ጥምቀት ክህቦምን ማህተም ቅዱስ ሥላሴ ካትሞምን ምእንቲ ሓደስቲ ኣመንቲ ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር መገዲ የማን ክመርሖምን ናብ መሕደሪኦም ካብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ምእንቲ ነናይ ዕሎት ስሳዮም ክህቦም ምእንቲ ጡምያትን ጽሙዓትን ንልምን ኣሎና። አሜን። ኦ ጎይታ ይቅረበለልና። እግዚአብሔር ፈጺሙ ከረጋግኦም
ክኸፍሎም እንቲ ሕዙናትን ጉህያትን ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር ካብ ማእሰርቶም ክፈትሖም ምእንቱ ስራት ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር ነና ብሃገሮም ክመልሶም ምእንቲ ምሩኻት ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር ትዕግስትን ቅኖ ትምህርትን ክህቦም ፍጹም ዋጋ ጻማኦምን ክኸፍሎም ምእንቲ ዝተሰዱ ሰባት ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር ብቕልጡፍ ክውሶም ምሕረቱን ጸጋኡን ክልእ ከሎም ምእንቲ ሕሙማትን ድውያትን ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር ናይ ዕርፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር በደሎም ከይሓሰበ ካብ ቁጣውና ምሕረት ተመሊሱ ፍጹም ዕርፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያታ ኣፍላክ ንልምን ኣሎና አሜን። ኦ ጎይታ ይቅረብለልና። እግዚአብሔር ንምድሪ ዝራን ዝዕጸድን ፍረ ክባ ምእንቲ ፍረ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና አሜን። ኦ ጎይታ ይቅረብለልና። ፀንስእ ለብውናም ፀጉዑ ክንዓቢ ብስሙም ክንምካሕ መሰረት ነቢያትን ሃዋርያትን ክንነት ጸሎትና ሰሚዕ ክቕበል ንእግዚአብሔር ኣምላኽና ቀሪብና ንለምን ነው ተንስ እግዚኦ ተሳለነ ለኩል ምስለ መንፈስከ
ቅዱስ ሰለስቱ አሐዱ ቅድስት ቤተ ክርስቲያን ማኅደረ መለኮት ወላዲተ ማኅፀንት ወርቅ ተጾኪ ብነሳት ብሩክ ወይደመስዬ ጋየዝ አብሔር ቃል ዛይረገ አቡሁ ርእሶ ዕጣን ወመሥዋዕተ ንሰግድ ለከ ክርስቶስ ስላቡከ ኄር ሰማያዊ ወመንፈስከ ቅዱስ ማየዊ እስመ መጻእከ እግዚአብሔር አምላኽና ቀደም ቤድያስ ባርያኻ ወዲ ነቢየ ቅፅሪ ኢያሪኮ ከም ዘፍረስካ ኸምኡ ብኣይ ብቓል ባርያኻ ቅፅሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽና በኣትዩ ኣብ ቅድሚያ ደው ኢሉ ምልተ ጸጋ ተሓጐሲ ባህበል ክበላ እግዚአብሔር ንሳዩ ካብ ኣንስቲ ብርኽቲ ኢኺ ክርስቶስ ወድኺ ለምንልና ኃጢአትና ካህርገልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓን ስብሃት ወክብር ለስሉስ ቅዱስ ይደል አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደል ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን።
ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ኩሉን ጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስቲ ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎ ሳዕቲ ሓድሽ ምጽኣት ጎይታ ዝተፈልየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ዕብራውያን ምዕራፍ 11 ካብ ፍቕዲ 32 ክሳብ ፍጻሜ እንታይ እሞ ክብለኩም እየ ብዛዕባ እኒ ጌዴዎን እኒ ባራቅ እኒ ሰሙሶን እኒ የፍታሄ እኒ ዳዊት እኒ ሳሙኤል ከምኡውን ብዛዕባ ነቢያት ከየዘንትወልኩም ግዜ የብለይን። ንሳቶም ብእምነት መንግስታት ሰዓሩ ብቕንዕና መርሑ ነቲ እግዚኣብሔር ኣተስፊዎም ዝነበረ ረኸቡ ኣፍ ኣናብስ ዓፀዉ ዝባላዕ ሓዊ ኣጥፍኡ ካብ ስሕለት ሰይፍ ድሓኑ ኣብ ድኻም በርትዑ ኣብ ውግእ ሃየሉ ሰራዊት ጸላኢ ሰዓሩ ኣንስቲ ሙታተን ካብ ሞት ተንሲኦም ከም ብሓድሽ ተቐበላኦም ካልኦት ግና ዝበለጸ ትንሣኤ ምእንቲ ክረኽቡ ምሕረት ኣይንደልን ኢሎም ተሳቕዮም ሞቱ። ገሊኣቶም ድማ ብላግፅን ብመግረፍትን ኣብ ልዕሊ እዝውን ብመቑሕን ብማእሰርትን ተሳቐዩ። ብዳርባ እምኒ ተቐትሉ ብመጋዝ ተቖርፁ ተሰይፎም ሞቱ። ኣብ ገዛ ኣባጊዕን ዲኖ ኣጣልን ተኸዲኖም ዞሩ ሰኣኑ ጸበቦም ሓሳረ መከራ ጸገቡ። ዓለም ንዓኣቶም ዘይትበቅዕ ስለ ዝኾነት ኣብ ምድረ በዳን ኣብ እምባታትን ኣብ በዓታትን ኣብ ጐዳጉዲ ምድርን ኮለል በሉ። ኣምላኽ ብዛዕባና ዝሓይሽ ስለ ዝሓለየ ብዘይካና ናብ ፍጻሜ ምእንቲ ኸይበጽሑስ እዚኣቶም ኩላቶም ብእምነት እኳ ተመስኪሩሎም እንተኾነ ነታ ተስፋ ኣይረኸብዋን። ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስ ጽርሐ ጽዮን ኣብ ልዕሊ ኣቦታትና ሃዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ቅዱስ ጳውሎስ ሰናየ መልእክት ፈዋሴ ዘነሳይ ገሊለ ያድኅን ነፍሳቲነ ብዛት ሳይሉ
ጸሎት ሰላም ለኩልክሙ ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ረድኡን ሐዋርያውን ዝኾነ ጴጥሮስ ዝጽሓፎ መልእኽቲ እዚዩ በረኸቱ ምስ ኩላትና ህዝበ ክርስቲያን ይኹን። ቀዳመይቲ መልእኽቲ ጴጥሮስ ምዕራፍ 4 ካብ ፍቕዲ 12 ክሳብ ፍጻሜ أتوم أحواتي كم حوي زبالع فتنا خرخبكم كله حدا حدش نجر كم زبز حكم كينكم ما يتجرم نسو بجرما خجلت كله عزي وحزب كبلكم إيه أمه أبسقاي كريستوس كتكافلوا كلهم تحقسوا ما أنتي اسم كريستوس أنت تعرفكم نتخبور منفس أملاخ أبهاتكم سلز حدر تحقسوا حدكوا خبختكم قتالي وي سراقي وي جبار خفو وي أب نجر كالوت إيروز اتو بمخانو سقاي زقبال يحلهم كريستيان بمخان انت تساقيقنا سلز سمزين أملاخ يمسجن انبر أيحفر جيزي فرديك قريب إيو زي جمرخا بتوم أبيت أملاخ زلو إيو بأنا زجمر كاب كونه خم وداتهم نوانجيل أملاخ زي إزازو دقا انتهيك خوانيو التزعدق بحيل قدل زدحن كاب كونه خا التعماز ان حد اندا انتهيك خوانيو انبقارنتهم كان فقاد أملاخ زي ساقيو سناي إنا قبرو نجزار اسهم أبتؤمن فتاري يمحسنو أتوم حواتي على من فتوتهم كل حلافي مونز على منا ونزلنا يتفكروا سلام لكلكم وبيتانا أملاغنا نودخا قبر وانجيلين مستيرين قدسانا قلقل تخاوريات زقلت كالم نسخاها كم محرتك زخونة بزي سفري عبيها بتسقى ذهب كايوم زي مرمر بزح محرتك سعوسان علم كسمر السرد كايوم نسخاها قويتانا أنا ونرسو من بصحيتها من موراس زبق عنات قبرنا لمنا كالنا بمقدم كن كيد أسرهم كن صعب كل جزيان عطاتهم كن مسل بفقرهم كن تصنع بسنة أملخو أبت دخامهم كفلك هلونا تسقاها بنام انت زمن زمسرت كايا بيت كريستيان كحلوان كل حزب خبر ودس وين سخل كايا حيا قويتانا إيسوس كريستوس مسؤول لك مس منفس قدس مسغانا صنعتم بؤذل لك لمن كل سعن زل عالم مسرت حقي خاب زخون صحانا وريات ترخ بزينا قبر ورياتي برختهم من رديتهم مسكولنا حزب كريستيان خون مثل نفسات أكبرتك قائماتك قبر إيسوس تكلا إيمانوت قال آب يمان برهان ولت السنبت ولت أجزي ولت مريم ولت إيسوس ولت إيمانوت ولت جبريل نفس كلهم سماعات إرترا العالم كبر حواريات معرف 19 كاب قصر حديك ساب شوعته كنا دما أبولوس أب قرنطوس كله باولوس بتلا على حجر حليفو نبي إفسون مس حيال دك أمزامر تدما رخبمو مس أمامكم سي منفس قدس دو تقبلكم بلهم نساتهم كأيفالنا منفس قدس كم زلوا أي سمعنا نيلهم ملسلو نسخ أب عينايت مكدات تتأمكم بلهم
ንሳቶም ብናይ ዮሐንስ መጥምቅ በልዎ ሽዑ ጳውሎስን ዮሐንስን ሲ ሽዑ ጳውሎስ ዮሐንስ በትድሕሪ እዩ ዝመጽእ ማለት በኢየሱስ ክርስቶስ ከአምኑ ነቶም ህዝቢ እና ነገረ ጥምቀት ንስሐ እዩ ዘጥመቀ በሎም እዚ ምስ ሰምዑ ብስም ጎይታና ኢየሱስ ተጠምቁ ጳውሎስ ኢዱ አንበረሎም ከአ መንፈስ ቅዱስ ናባታቶም ወረደ ሽዑ ብቋንቋታት ተዛረቡን ተነበይን እቶም ሰባት ከአ ኩላቶም አስታት 12 ዝኣኽሉ ነበሩ ናይ እግዚአብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ بقيتنا إيسوس كريستوس كأذا أمنوا بازحو أملاخنا مسوات أبونا أبراهام تقبل كاب كل ساق ودو بجاكم بقى عدالي خازورد كالو أقويتاكم مسواتنا انزم عزات أننا تقبل أب كندو دما بسالخان محرد كان لأخلنا كاب لعلي كاب كل سنة حاتياتنا نصحان كون قبرنا أم أفكار سب أب كن من أين صننا خامس قانا خنا قل قزواق أنا قبرنا بكل زمني وطنا بحق ابن صهنا كوينا بدسام بحق وسن كان قل قلاب كعنا تنسيوا للصلاة سلام لكلكم وقويتا غوسن كسع وسن علم زلاني هواريات قبعة زغنت حنت قدس بدا كريستيان كذكران لمنا كالونا انتين هواريات قبعة زغنة سلام حنتي بيتا كريستيان بإجابير وين كنعت زغنة تسليو آمين وقويتا يقبلنا وقويتا نفس ابن انطونيوس عارف اما قصة سماي دمام صادق انا حضره حلاو غمزي بالله باقي خين خون من طالت خولا ديابلسون كيباتاتنا كبانات تفلي منافق عندما كيسالقنا بكندو روحن حلاو امن ورو امبرلنا من ترسل كان باباسات أبا أنطونيوس من تبسولك باسنا أبا مكاريوسن يبسكوبوساتن كساوستن دياقوناتن من تهيمانوتهم كنو زغنا كلهم كريستيانين تسليو آمين ويتا يمرغلنا ويتا محبرنا ذكر مباركم من قدسن بصتن زغنات بسنايم بزي مسن خالم بزي عند مقراصن فقارك غبرو صقخ عدلهم بقنات هيمانه زعرفو ابوتاتنا ناديتاتنا نحواتنا نحاتنا نذكر بيت صلوتن بيت نصنان بيت برختن دما اكبرهم وغويتان عنان اقلقخال اقلقلتخان بدحرينا نزمص تولدن صقا هبنا كسع مودات علمونم من محبرنا نحلوا كلنا نصليو وقويتا يقبلنا وقويتا أملاخيتن سم صلاة غيبتن وبرخون قدسن سم كاتسلوكم سبات كاب قدم قد غير حق وزبخاقنا كل قزيه فقار كابو زقبر برخل الفن علافاتن تلفيت علافاتن برخاتخنو بعد ودخا مسقانان سلطانن مسؤون مسمن فز قدسن بوزلك من كل سعان زل عالم نات من الكي كبرست ملاخي قدس كل قزيه نقول لا يتاملاك عد كريستوس دس يبلكي حتياتنا كعرقلنا صلوتنا نبلع لنا فقر ودخ عرقلنا
حقنا يسرك برهان زغنا كرساس أملاخنا زولد كلنا داس يبلكي ونسيت دنقل نفساتنا محرت قبرلنا حتياتنا كحد قلنا نبقيتانا لمنلنا ودنقل مريم قدس نسيتن ولايت أملاك داس يبلكي حقنا انت داك سبت لمني حتياتنا كحد قلنا نبكرساس ودخل لمنلنا حقنا قست زغن كونسيت دنقل داس يبلكي وناي بحرينا تمكحت زغن كداس يبلكي ونا أماني الأملاخنا زولد كلنا داس يبلكي أبقى مقويتانا يسكر صدنا بحكمة عرقي زغن كمحرات قرو حتياتنا ما انت غحر قلنا كذكرنا لمنا كلنا زوات وجزير القوت جزيتان رويه جزيسبحوا لمدانينا يسوس كريستوس نونس قلتو ومرد لميكائيل والسراد وعبد سمايات قبل صمويل ساويت زيبنا ومرعود العبونا يدرس ودقنا يوانس وعيد العبونا قاولوس سنويتو برهان سيدي مريم اسم زوجتك سيد علي متى وتسقى من يا مريم سيد السماء وسبت عليها لما
ومن كل سعين زلالم عالم آمين آمين يخون لنا الدوس ምስለከሙ ለአምላከነ ልብክሙ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚር ነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ ማንቀፍ ጸልማት ዘብፃኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየና ፈሊጡ ፈቓዲበና بزي مترتار كنت أخلنا سمعنا زي مرمر برهان قسراوي السماياتي نايتم حجروهم ذنب اللي كان ملاقت مسكانا مالي السماعي وقويتان لمن كلنا سمعنا نعخان مسجنن نعخان ودسن نعخان بارخنا لنا بأخذ ما كنت أنا بمن زي قارس قال هبنا وقويتان إحنا بارد كان مسجنك
سمعنا نعباسات كان نسبرات مركوس نعورات برهان نحنكاسات اقري نلم سامات منصه بحمام تتحزم حوين سامات فوسخون كايوم مزلفون سلمات كاسقيو برهان زفتر زي عرب صحاي زي طف مبراتي كل صعب للقدسان وزبر صحاي بمدفتاو كل سلمات عالم زفتر يسب نمدحان تولد كان كل تجلسك نفس زملس كان سخاخان كل ما ببزل يقدم كحلقان ملاز فتر كاب كل جيس عالم نمدرز فتر كان سخاخا كابتن تطوبنا يمرون كاب ابنا بز عالم تلاق زلاوي زي برسن زي مرمرني زي منفسيو نزب السر كان نسخا مسجوني خاسم كون مسنكري اوغويتا ما انت نحنا بارد كان ودسك سالسا جزينا وخانا قربا لنا زي الوطنات كاملة أبكانا بوخا معسرت موت كن سعر قبر كانا كاب سمرات كون تنباخا زعمنو كن علنا ذهب كان سخاخا نقول حيل صلاي بما نفس كن رقص أب كانا زي فتاكم فتاة دمام مساب بخا فقر قبر كالنا أما أخلنا خون كان معرق كانا قويتانا تمزلو من خاسم عيم أقويتا إزم إن لمن كونين كسساب جزي خسساب لعلي صلاينا دعوتي هلونا كام تلات صلاة كن حلو زي قارد صلاة هابنا او زلالهم كسمع عن ببلتات أنا زغتمات كاتقبل بحاتيات نرغس برد كان صهن عايش على بمن طفعت ملاساب بيت ما أسر تنزلوا أدحن او قويتانا أملاخنا أمبرو من قسنات كايمون كلنا تساقعو خنانا اسم لك اجزيو أملاكنا من قست برو آمين ملائكة السماء بجدانك قالوا سلسبا قالوا بأماني السمو بماريام ولادتي لمننا محر أملاك محرنا يقربها الأملاك ربللنا صلوتنا لمنانا قطعنا مسواتنا دما تقبللنا نعاخا نخبري نعنا دما حتياتنا دمسيسو موداتنا مسبق قبللنا ودسب موداتو انت تسبقي موداتا كلنا تسبقلنا كم محرت كم بر كم بدلنا يتخيدنا كاب قدس يوحنس مطمق بركة رديت كفلنا إذا أتينا يوزلنا حدش عمد دما زيابير أملاخنا تزمن زي كنا حدث نحنا خنحدث نحنا خندوات هواتنا بنسحة حدثنا نب قدس خان كوردم كان نبقى له عمت قبرلنا قدس زيابير أملاخنا زخلو عالمنا نريد زلنا حماق نقر بصبق زغير له زمن قبرلنا وقئن ورا وقئن أرحي كادما سلامن هدعتن محرتن أب كبابينان أب هاقرنان أب تفعلالي خرنعات عالم نريد نسمع زلنا كله قيرلنا قدس እግዚአብሔር አምላክና ያአክል በለና ብናያደና ቅድስት ድንግል ማርያም አማላድነት ብናይ መላእክት ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት አይትፈለና ነፍሳት አግብርቲ ቋይማቲ ከገብረ ኢየሱስ ተክለ ሃይማኖት ቃለ አብ የማነ ብርሃን ወለተ ሰንበት ወለተ እግዚ ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነፍስ ሁሉም ሰማዕታት ኤርትራና ነፍስ አረፍተ ሀበልና አብ ሐዘን ዘለው ሁሉም አጻናና አልና ከምትና ሐዋርያ ዝማር ካዮም አብ ሰማያት ነብር አቦና እንዳበልና ንጽዋ አካለና ስምካይ ቀደስ መንግሥትከ ኩምድማ ምድሪኹ ናለት እንጀራና ለማመና ናበዘልና በደልና ናበሳና ንሕደገልና ካብ ክፉዓትና እምበር አበዘናይ መንግሥትን ኃይልን ክብርን ዘላለም ናትከ አሜን። ቅዱስ ገብርኤል መልአክ ሰላምታ ሰላም ሕሊናኺ ድንግል ኢኺ ሥጋኹን ድንግል ኢኺ እንደ እግዚአብሔር ጐይታ ሰራዊት ሰላም ለክለኹ ፍቕርሶም ብሩኽ እዩ ኦ ምልዕቲ ጸጋ እግዚአብሔር ምስ ኦ ፍስሕቲ ደስ ይበልኪ ሓጢአትና ከሓድግልና ኣብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንና ስሎ
ይበልኪ ሲበልኪ እግዚአብሔር ምሳኺዩ ፍቁር ወድኺ ጸሊልና እንደምንና ዳትና አድገና ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካ ነዚ ንስኻትኩም እትሪእዎ ዘለኹም ኩርዛኻት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘለዉ ዓይንትኹምን ሰምዓ ዘሎ ኣእዛንኩም ጻዝዮን ዘልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና ወንጌል ቅዱስ ንደልዮ ክንረክብ ኣብ እንጽልየሉ ምለሉን ግዜ ክንዝክሮም ዘክሩናን ዝበሉና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ኣይርፎም ንዝሓንቡ ቁልጥፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ እንስኻ ስለ ዝኾንካ ምስጋና ክሳዕ ኣርያም ንቕርብ ኣለና ንዘለኣለም ኣለም ወንግርዎም ለአሕዛብ ምግባሮ እስመ ተዘከረ ዘይትሃሰስ ደሞም ወይረሳ ኣውያቶም ለነዳያን ነቲ ኣብ ጽዮን ዝነግስ እግዚአብሔር ዘምሩሉ ኣብ ማእከል ኣሕዛብ ግብርታቱ ንገሩ እቲ ፈዳይሕነ ዝኾነ እግዚአብሔር እንትውዓት ይዝክሮም እዩ ንኣውያቶም ኣይርስዕን እዩ ወንግርዎ
ተዘከረ ዘይታት ዘሞሙ ወይረሳ አውያቱሙ ለነዳያን ምግባሮ እስመ ተዘከረ ዘይታሰብ ደሞ ወይረሳ አውያቶሙ ለነዳያን ወንግሮሙ ላይታም ምግባሮ እስመ ተዘከረ ደሞ ወይረሳ አውያቶሙ ለነዳያን ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብብርሃን በመቅጥቃጥን ምስ ዘገልግልዎን በብሰዓቱን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሕናን መፍቀር ሰብ ንቅዱሳን ደቀ መዛሙርትኻን ንንፅሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ናይ ወንጌል ናይ መንግስትኻ ወንጌል ክምሩን ክሰብኩ ናብኡ ፅዝብኻ ዘሎ ኩሉ ደዌን ኩሉ ሕማመን كحوين كاب على ما قدم زنبر حبوب مسير كان زلا كايم نسخا حجخا غويتنا املاخنا برهان كان صدق كان لاخلنا ناي لبنا نحلنا نعت ابرهلنا قال قدس وانجيل كاب طبعات كنسمع زبق انا غبرنا كم سمعنا كنسرح بر كنسمع طرح يكون اب كن حدا 30 60 سنه فرابي وتنا خبر بارخنا نهز بقى ابساك تحدق منكس سماعتون تودالنا نكون كل زحز እግዚአብሔር አብሩخዩ አብ አመስግንዎ ወልዋህን ወይታናን መድሐናን ኢየሱስ ክርስቶስን ብሩخዩ ወልድ አመስግንዎ አቅሊጦስ መንፈስ ቅዱስን ብሩخዩ መንፈስ ቅዱስ አመስግንዎ ሃሌሉያ ቆሞ ወአጽምዖ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
ረዳን ወየብኡ ለአምላክ ያዕቆብ ንዝኡ መዝሙረ ወሃቡ ከበሮ መዝሙረ አዋዝ ዘምስለ መሰንቆ ኩሉ ግዜ መሐረና ኩሉ ግዜ ድማ ቅረበለልና መንፈስካ ምርሓና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩሉና ፀብቐልና እቲ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ክንምርሓሉ ብኡ ክንመላለስ ፍረ መንፈስ ክንፈርየሉ ናብ ሰማይ ክንጥምተሉ እስኻ ረዳእና ንብሳታ ግብርቲ ጓይማቲከ ገብረ ኢየሱስ ተክለ ሃይማኖት ቃል ኣብ የማነ ብርሃን ወለተ ሰንበት ወለተ እግዚ ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ እስኻ ፃናናዓልና ብሰማያት ትነብር ኣቦና ይቀድስ መንግሥትኻ ትምጻእ ፍቓድካ ኣብ ሰማይ ከም ድማ ምድሪ ይኹን ዕለት እንጀራና ሎሚ ሃበና ንሓኒ ዝበደሉና በደሎም ከም ዝሓረግናሉ በደልና በሳና ሓደገልና ካብ ኩሉ ኣድነና ፈተና ይፈትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካሎ ሕሊናኺ ድንግል ኢኺ ስጋኺ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካሎ ስኺ ካብ እንስቲ ብረኽቲ ፍረ ከርስኺ ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ከሓገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ንኣ ወንጌለ መንግሥቶ ጽድቆ ዝኣወፈየና ኣወፈይኩከ መንግሥተ ሰማያት ቀሪባ ኣላ እሞ ተነስሑን እመኑ። ኣውደጀ ቹርዮስ ኦ ጐይታ ካብ ወንጌል ማቴዎስ ወዲ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 23 ካብ ቁፅሪ 29 ክሳዕ ፍጻሜ። ኣቱም ግቡዛት ጸሓፍትን ፈሪሳውያንን መቃብር ነቢያት እትሰርሑ መቃብር ጻድቃን እውን ትስልሙ ኣለኹም እሞ ወይልኹም። ብዘመን ኣቦታትና ነርና እንተ ንኸውንሲ ኣብቲ ብደም ነቢያት ኣይምተጸንበርና እንትብሉ ኣለኹም። እምበኣርከስ ደቂ ቀተልቲ ነቢያት ምዃንኩም ባዕልኻትኩም ትምስክሩ ኣለኹም። ንስኻትኩም እውን መስፈር ኣቦታትኩም መልኡ። ኣቱማትማን ውሉድ እቲ መንደላይ ተመን ከመይ ገርኩም ከ ካብ ፍርዲ ገሃነም ክትመልቁ። ስለዚ እንሆ ነቢያትን ጠቢባንን ጸሓፍትን እልእኸልኩም ኣለኹ። ንገሊኣቶም ትቐትሉን ትሰቕሉን፣ ንገሊኦም ከዓ ኣብ ቤት ጸሎትኩም ትገርፉ፣ ካብ ዓዲ ናብ ዓዲ እውን ትሰግዎም ኣለኹም። እቲ ካብ ደም ኣብኤል ጻድቕ ጀሚሩ ክሳዕ ደም እቲ ኣብ መንጎ ቤተ መቕደስ ስን መሰውእን ዝቐተልኩሞ ዘካርያስ ወዲ በራክያስ ኣብ ምድሪ ዝፈሰሰ ኩሉ ጻድቕ ደም ኣባኻትኩም ክበጽሕ እዩ። እዚ ኩሉ ነዚ ወለደ እዚ ከም ዝበጽሖ ብሓቂ ይብለኩም ኣለኹ። ኢየሩሳሌም ኢየሩሳሌም ኣቲ ንነቢያት እትቐትሊ ነቶም ናባኽ እተለኣኹ ብእምነት ትጭፍልቒ ከምቲ ደርሆ ንጨጨውታ ኣብ ትሕቲ ኣኽናፋ ክትእክቦም ክንደሳዕ ንደቅኺ ክእክቦም ዘይደለኹምሞ ኣበኹም። ደጊም ብስም እግዚኣብሔር ዝመጽእ ብሩኽ እዩ ክሳዕ እትብልሉ ካብ ሕጂ ኣይክትርኢኑን ኢኹም እሞ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ኩርሰት ደቀ መዛሙርቱ ንኣምን ቃለ ቅዱስ ወንጌል ነአምን አበ ዘበአማን ወነአምን ወልድ ወነአምን መንፈስ ቅዱስ ዘበአማን
የለወ ሥላሴሆሙ ነአምን ንዑሰ ክርስቲያን እግዚአብሔር አምላኽና ብዘይትን መርፀብ ምፍቃርካ ንሓደ ወድኻ ጥበበጊዕ ናብ ዓለም ናባኻ ክመልስ ናብ ዓለም ሰደድካዮ መምህርና ናብዚ መፍርቕ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ንልምና ኣሎና ብምሕረትካ እምበር ብፅድቅና ኣብ ስራሕና ንምክሕ ኣይኮናን ኦ ነዘባሂርና ዝፈተኻያ ኦ መፍቀር ሰብ ደጊምና ካብ ርራኸን ልምን እንደሉና ኣለና ንዓና ንምድሓን ዝገበርካዮ እዚ ምስጢር ዝስጋ እንዶሞ ንዓና ንኣገልገልትኻ ንኩሉ ዝብኻን ንመፈራረዲ ከይኮነና ንምድሓና ንምድምሳስ በደልና ምብዛል ነሰራሕንየን መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ተንስ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደሉና ኣለና ጎይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ኩልክሙ ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን ኣለና ንስመተ ክህነትካ ውጣሞኖ ክሳዕ ዝፍፅም ንብዙሕ ዓመታተን ንናይ ሰላም መዋዕለ ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ርእሰ ሊቃነ ጳጳሳት አባ እንጦንዮስ እግዚእነ ርእሰ ሊቃነ ጳጳሳት ዘሃገር አባይ ኤርትራ
كما يعرف نفسه بسلام ويسيم لنا هي انتهو نولاوير وآكا بيدي بمنبرو وبصو ጳጳስ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ወኩሎሙ ርቱዓን ሃይማኖት ተንስ ሐናን የስኩር ዘልመናለና ኦ መፍቀር ሰብ ካብራኻ ለምን እንደልናለና አጎይታ ንማሕበርና ዘክርሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ቅድስትን እትን ፍቃድካ ገብሩን አትካኾኑን ጸጋኻ ሃቦም ቤት ጸሎትን ቤት ንጽናት ቤት በረኸትን ድማ ግበሮም ንዓና ንባሮትካ ካባና እንዳሕር ንዝመጽሙን ዘለዓለም ሰናይ መዋዕል ሃብ ወአምላኸይ ተንስእሞ ጸላትካ ይበተኑ ብሩኽን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት አሜን አምላክ እግዚአብሔር አብ ሰማያት ያሰርይ ወዘያስር ሁሉ ብዝሓዘ ሰማይን ምድርን ዝርአን ዘይርአን ዝተፈጠረ ብሓደ እግዚአብሔር አብ ንኣምን በሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልደ አብ ዋሕድ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ በመለኮቱ ምስ ኣብ ሓደ ዝኾነ ኩሉ ብኡ ዝተፈጠረ ብዘይካው ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ
ምንን ዝተፈጥረ የልቦን ምንታና ምንቲ ሰብ ምንቲ ድሕነትናን ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ተሰቅለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ብኽብሪ ናብ ሰማይ ዓረገ። ኣብ የማን ኣቡኡ ዝተቐመጠ ካብ ሓድሽ ንሕያዋንን ሙታንን ክፈርድ ክመጽእ እዩ። ንመንግሥቱን መወዳእታ የብሉን ጎይታ መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ዝኾነ ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ኃጢአት ብሓንቲ ጥምቀት ንኣምን ትንሣኤ ሙታንን ዘለዓለም ዓለም ዝመጽእ ሕይወትን ተስፋ ንገብር ኣሜን። ወንሴፎ ትንሣኤ ሙታን ወሕይወተ ዘይመጽእ ወለዓለመ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ። ንሰይጣን ሰራዊቱን ብተዳልዎ መለኮት ሓዊ ከይንደድድ ኣብ ልቡ ቅመን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢአት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኹም ብምቕባልኩም ሓላፍነት የብለይን። ሓጢአትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢአትኩም ንጹህ እየ። ነዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጐይታና ኢየሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ዕድገት ሓጢአት ወይን ካብ እግዚኣብሔር ገሃነመ እሳት ክቕበል እዩ። ጐይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክቡዕ ሕሊናን ቂምን ቅንዓትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽምበር ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለዓለም ዓለም ናትካ እሞ ንዓኻ መስግኑ። ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ። ተንስ ዘለዓለም ዘለሃኮ ለሰብ እንበለ ሙስና
ዘለዓለም ዓብይ እግዚኣብሔር ንሰብ ብዘይጥፍኣት ዝፈጠርከ ቀደም ንቕንዓት ብቕንዓት ሰይጣን ናብ ዓለም ዝኣተወ ሞት ምምፃህያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፍኣኻ ካብ ሰረማያት ተረኽበ ሰላምካ ንኹላ ምድሪ መልኣኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ በሰማያት ወሰላም በምድር ስምረቱ ጎይታ ብልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕስን ምግባርን ሞት ካብ እተምፅእ ምዝካርእከውን አንጽሃና ንኹልናዊን ብመንፈሳውን ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምው በበይናቲክሙ በአምሃ ቅድሳት ይቅረበሉልና መመስገራ ብትና ናይ ይቅረታ ሰላምታ ንላወጥ بزي فردي كاب سقاخان دم كان وهبت كان كنقبل هبنا نسخا موزي بالله سماويت يا بقويتنا بإيسوس كريستوس مسؤول مس منفس قدسين كبرن سلطان بوزل لك كالم من كل ساعة نزل عالم عالم ናይደስየት ቆጶሮስ ኤጲስቆጶስ ቅዱስ ኤጲፋንዮስ ዝደረሰው ናይ ቁርባን ምስጋና ጸሎቱን በረኸት አምላኹን ኦ እግዚአብሔር ነፍስ አቡነ አንጦንዮስ ምስ ጳጳስና በመቀሬሱን ምስኩልና ህዝበ ክርስቲያን ኩና ሀገርና ኤርትራ በሰላምን በረድኤትን ይሐልወልና ምስለ ነፍሳታ አግብርቲ ጓይማቲከ ገብረ ኢየሱስ ተክለ ሃይማኖት ቃለ አብ የማነ ብርሃን ወለተ ሰንበት ወለተ እግዚእ ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል እግዚአብሔር ምስለ ኩልክሙ ምስለ መንፈስከ
እግዚአብሔር አምላክና በረከትን ረድኤትን እምፃና ቅዳሴና ቅዳሴ መላእክት ከም ተቀበልካ ተቀበለልና ከይነጉድል ምልአት ከይንጋገ ድማ በአፍ መንፈስ ቅዱስ ገርካ እርማት ኩነና ነብሳታ ግብርቲካ ሃይማኖትከ ገብረ ኢየሱስ ተክለ ሃይማኖት ቃለ አብ የማነ ብርሃን ወለተ ሰንበት ወለተ እግዚ ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነፍስ ኩሎም ሰማዕታት ኤርትራ ገነት መንግሥተ ሰማይ ዓርፈልና ከምቲ ሐዋርያት ዝማርከዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና እንታይ ቅድስ መንግሥትኻ ትምጻእ ዋዕድካ ከምቲ ኣብ ሰማይ ከምኡ ድማ ምድሪ ናይለት እንጀራና መሃበና ንሕና ንዝበደሉና በደሎም ኣብዝሓደግናሎ በደልና ንሰማይ ተገልግል ካብ ኩሉ ክፋልነና ፈተና ይትወና መንግሥትን ኃይልን ክብርን ዘላለም ናትከ አሜን። ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ስጋኹ ድንግል ኣደ እግዚአብሔር ጐይታ ሰራዊት ሰላም ለክለኹ ስኺ ኸመ ምስብኽቲ ብቃልሱ ተጸጋ እግዚአብሔር ምሳኺ ደስ ይበልኪ ኃጢአትና ተሓረና ናብ ፍቁር ወልድህ ኢየሱስ ክርስቶስ ንዕና ምሕረት ለምንና አሜን። አብ ውእቱ እግዚአብሔር በእበዩ ቅዱስ በቅዳሴሁ እኮት በአኮቴቱ ወስቡህ በስብሐቲሁ እግዚአብሔር በአምላክነቱ ዓብይ እዩ ብቅዳሴኡ ቅዱስ እዩ ብምስጋንኡ ምስጉን እዩ ብግርምኡኻ ክቡር እዩ ካብ ዝነጀው ዘይብልዎ ጥንታዊ እዩ ክሳዕ ሎሚ ዘይብልዎ ማእከላዊ እዩ ክሳዕ ኣብዚ ዘይብልዎ ዳሕረዋይ እዩ ንህልውናኡ ጥንቲ የብሉን ንኹነቱ ከዓ ፍጻሜ የብሉን ንዘመኑ ቁፅሪ የብሉን ንዓመታቱ ፍቕዲ የብሉን ንውርዝውናኡ እርጋን የብሉን ንጽንዓት ኃይሉ ድኻም የብሉን ንመልክዑ ድማ ምድምሳስ የብሉን ንብርሃን ገጽውን ጽልመት የብሉን ንባሕሪ ጥበቡ ደረት የብሉን ንትእዛዝ ይቕረታኡ መስፈሪ የብሉን ንስፍሓት መንግሥቱ መዐቀን የብሉን ንስፍሓት ግዝኣትውን ወሰን የብሉን ብሕልና ዘይረኽብዎ ስውር እዩ ብልቡና ዘይምርምርዎ ረቂቕ እዩ ንስርታት ዘይበጽሕዎ ልዑል እዩ ዓሳታት ዘይሕምስዎ ቀላይ እዩ ካብ ርእሲ እምባታት ልዑል እዩ ካብ ዕምቀት ማሕሪ ዝዓመቆ እዩ ነገሳት ዘይለዓልዎ ጽኑዕ እዩ መኳንንቲ ዘይቃወምዎ ዕውት እዩ ምክረ ለባማ ዘጥፍእ ጥበበኛ እዩ ሕሊና መኸርቲ ዘረስዕ ፈላጥ እዩ ልጓም ጽኑዓት ዝፈትሕ ሓያል እዩ ኣስናን ሓጣን ዘድቅቅ ቅልጽም ዕቡያት ዝቕጥቅጥ ተባዕ እዩ ገጽ ጉቡሳት ዘዋርድ ክቡር እዩ ብርሃን ሓጣን ዘከኣል እዩ ኩሉ ድማ ከም ክዳን ክበልእ እዩ ንሱ ግና ክሳዕ ዘለዓለም ንሱ እዩ ምምልላስ ባሕሪ መንክር እዩ መንክርሲ ኣብ ልዕልናኡ ዘሎ እግዚአብሔር እዩ ካብ ኩሉ ፍጥረትን ካብ ደቂ ኣማልኽትን ዝመዓራረዮን ዝመሳሰሎን የልቦን ኣምላኽ በይኑ እዩ ጐይታውን ንሱ በይኑ እዩ ፈጣሪ ድማ ንሱ በይኑ እዩ ሰራሓውን ንሱ በይኑ እዩ ነቲ ዝሓሰቦ ጥበብ ረድኣይ ኣይደልን ነቲ ክገብሮ ዝፈተወ ከዓ መማኸሪ ኣይደልን ነቲ ዝኾነ ቀዲሙ ከይኮነ ከሎ ከም ዝኾነ ገይሩ ነቲ ዘይተገብረውን ከይተገብረ ከሎ ከም ተገብረ ገይሩ ንኹሉ ይፈልጦ ከይሓተተ ሕልና ይምርምር ከይመርመረውን ልቢ ይፍትን ብዘይ መብራህቲ ድማ ኣብ ጸልማት ዘሎ ይርኢ ንጻድቕ ጽድቂ ከይገበረ ይፈልጦ ንሓጥኻ ሓጢአት ከይገበረ ይብይኖ ንለባማት ካብ ሕቆ
أبوهم كي وصي فلتهم نحط عند ما كم صناديهم كي وصي ردهم زحبوا يلبون زسورون يلبون كأوز خوال دم يلبون بو كل جهديو أبكر ميخا كل سطحيو كل عم صحف صحفيو كلهم بحلنا أو صوعيو كسر زي باللهم عبيتنا جراتن زي مرمرو كبراتن منكراتن يجبر كابزنا أنا يجبرو اتصبيو كاب سمعنا يحيل منكريو مسجان أون كاب تزنا جرونا عن لعل مسدمم إيو كاب سلمات فلي برهان زفت أرن السويو مفلاي دمنا يفلت نمايك آكم فقادو يخفلو نحورياتو بدمنا يسوء نمدري فترة متأنا خاسر فصامي أون كم إمن تتخلى مع الزناونا صنعه نبحري كاب كبدا عدي أمس وسط بمعصو حصرة كدانا خا دمنا قبر الله بجمعون تغللا وسن قبر الله عوشت أخا معصن مشجورن شملا كسعزي بصحي كوسن كي تحلفي معبلكي عوشت قداي كوسبلا قبل علي آدم ما برهان وقحتات سرعه كهب صبحون تأزازو فلته نسخة مدري قال على هي عاوزة سب فترة قبل على مدري دما كم زارب قبره نسوك سعوسن بحر بصحه أبصف حق على وانت ملالسه نعوك أبقر معوزة العالم مع عصمات يغفتلو عصو تسئل كا مصر أي ويدن قصو نسو أبتعد سماي زلو رحبن قبل على سماي زخون نفلت بتأزازو كم مزقبو تغاي وص أبتعد سماي زلو نفاس دبوب كا يملالس نزنام ساب أب زي بلون دك ساب أب زي نبرلون كزنم أم دربدا يصنعو نسو موحز ما يمدبه ببع عمد ما كرمت يرحو بدحريو كأن حقاي بجزء يمصو نسو ندمنا بقالو يصوعو ماي كأن نار نسو بطبابو ندمنا يقصرو نسماي كأ قبل علم مدري يقيننا نسو بينو عرياماوي حيل لبسه بمسجانان بخبرن كأ تسلمه إساتاويان شرب يلن برهان زلو بسم سراف يلن زي عرف قالن سق بزي بالسقافن بزي دكم لسانن نعو يقدسو كلهم دم حبيرهم بحد قال مللس قدوس እግዚአብሔር ማይ ምድርን ሙሉእ እዩ ይብሉ አውስ ቅዱስ ኢኻ ንቅዱሳን ጎይቶኦም ኢኻ ክብሪ ምስጋና ኻ ሰማይ ምድርን ሙሉእ እዩ ኩሉ ኻብኡ እዩ ኩሉ ድማ ብኡ እዩ ኩሉ ውናቱ እዩ ሰማይ ብኡ እዩ ሰማያ ሰማያት ውናቱ እዩ ረሓባ ኣርያም መንበር ክብሩ እዩ ስፍሓት ምድሩን መርገፅ እግሩ እዩ ፀሓይናቱ እያ ወርሑን ካብኡ እያ ከዋኽብቱን ግብረ ኣዳቡ እዮም ደመናት ሃዋርያቱ ሰረገላታቱ ከዓ ንፋሳት እዮም ግድግዳ ቤቱ እውን ሓዊ እዩ ሰንቀ ቤቱ ማይ እዩ ጸፍጸፍ ዝርያኡ ሰሌዳ በረድ እዩ ድንኳናቱ ድማ ብርሃናት እዩ ናይ መሰዊኢ መጋረጃውን ብርሃን መብረቕ እዩ መመላለሲኡ ኣብ ኣየራት እዩ ድምፂ ንባቡን ብመስመስታ እዩ ቃል ነጎድጓድ ከዓ ኣብ ሰረገላታት ኣሎ ባሕሪ ገረዱ ወሓይዝ ኣፍላጋት ግዝኣቱ ቀውርና ሰሓትያን ገበርቲ ፍቓዱ እዮም ካብ ወሰን ምድሪ ደመና ይውፅእ ኣብ ግዜ ዝናም ከዓ መብረቕ ገብረ ዝናማት እውን ከም ነጠብጣብ መሽረብ ይኹዑ ንግመ ከም ጠቓይ ዘርዎ ንበረድ ከዓ ከም ርፍራፍ የውርዶ ንእንስሳ እውን ሳዕሪ የለምልም ከምቲ ዝሓሰቦ ይገብር ከምቲ ጀመሮ ከዓ ይፍፅም ከምቲ ዝፈቐዶ እውን የካነውን የኽፍእ የጸብእ ከዓ የድኪ የህብትም የሕስር የኽብር ይቐትል የድሕን የድዊ የሐዊ ይኹንን የጸድቕ እዩ ንዝፈቐዶ ይምሕሮ ንዝደለየ ከዓ ይጨንቆ ንዝመሓሮ ይምሕሮ ይቕረ ንዝበለሉውን ይቕረ ይብለሉ
በከመ ምሕረትከ አምላክነ ወኮበክም አብሳነ በከመ ምሕረትከ አምላክነ ወአኮበክም አብሳነ በከመ ምሕረትከ ወኮበክም አብሳነ ክፍኣት ዘይብሉ ህየር በቀል ዘይብሉ ለዋ ቁጣዓ ዘይብሉ ዕጉስ ሓጢኣት ዘይብሉ ጻድቕ ርስሓት ዘይብሉ ንጹህ ጠዋይ ዘይኮነ ቅኑዕ እዩ ብዘይ ምክልኻል ወሃባይ ንፍገት ዘይብሉ ለጋስ ብዘይ ቅምን ቅንዓትን ሓዳግ ሓጢኣት ንዝፅውዕዎ ቀረባ እዩ ነቶም ዝፈርህዎ እውን ገባር ሰና እዩ ንዝኩሕኩሕዎ ርሑብ ማዕጾ እዩ ቁን ዕንቅፋት ዘይብሉ ጥጡሕ ጎደና እዩ እሾኽ ዘይብሉ ንጹህ መገዲ እዩ ጎይታ ጎይተትን ኣምላኽ ኣማልክትን እግዚኣብሔር ንሱ በይኑ እዩ ብድሕሪ ካብ ደም ኣብየል ጀሚሩ ክሳዕ ደም ዘካርያስ ወዲ በራኪዩ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቅዕ ምስ ረኣየ ክባልህን ክብጀውን መዘከርታ ህያዋንን ሙታንን ድማ ናብ ቅድሚኡ ክእቱ ተበጃውን መድሕንን ወዱ ሰደደልና ምእንቲ ብፁዕ ወቅዱስ ርእሰ ሊቃነ ጳጳሳትና ኦ እግዚኦ አይርፍ ነፍሲ ጳጳስና አቡነ እንጦንዮስ ብፁዕ ጳጳስና አባ መቃርዮስ እውን ብጸሎቶምን ልማኖምን ዘመስግኑኻ እዮም እሞ ምእንቲ ቀዳማይ ሰማዕቲ እስጢፋኖስን ምእንቲ ዘካርያስ ካህንን ምእንቲ ዮሐንስ መጥምቕን ምእንቲ ኩሎም ብሃይማኖት ጸኒዖም ዝዓረፉ ቅዱሳንን ሰማዕታትን ምእንቲ ኣርባዕተ ወንጌላውያንን ማቴዎስን ማርቆስን ሉቃስን ዮሐንስን ምእንቲ ማርያም ወላዲተ አምላክ ምእንቲ ስምዖን ጴጥሮስ እንድርያስን ያዕቆብን ዮሐንስን ፊልጶስን በርተሎሜዎስን ቶማስን ማቴዎስን ታዴዎስን ናትናኤልን ምእንቲ ወዲ እልፍዮስ ያዕቆብን ማትያስን ምእንቲ 12 ሐዋርያትን ምእንቲ ሓው ጎይታና ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስን ምእንቲ ጳውሎስን ጢሞቴዎስን ምእንቲ ሲላስን በርናባስን ምእንቲ ቲቶን ፊሊሞናን ቀለሚንጦስን 72 አርድእትን ምእንቲ 500 ብጾትን ምእንቲ 318 ቁንዓት እምነት ሊቃውንትን ናይ ኩሎም ጸሎት ይብጽሓና ንዓናውን ምሳቶም ብጽሓና ልዕሊ ኩሉ ንዝኾነት ናይ ሐዋርያት ቤተ ክርስቲያን ዘክር ብሰላማን ብክርስቶስ ብዝተገብረ ክቡር ደምን ተዘከር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት እለ ያረትዑ ፍኖተ ቃል ዘባማ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴ ኻውን ክሳዕ መወዳእ ሰዓት ስንፋት ፈጽመልና ኣብ ጎይታ ኢየሱስ ክርስቶስ ንተሓመሙ ህዝብኻ ኣብፅሓዮሞ ፈውሰም መገሻ ንዝኸዱ ቦታትና ነዴታትና ንኣሕዋትና ንሓትናን ብቁኑ መገዲ ምርሓዮሞ ብሰላም ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚ ኣፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ብጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከብ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሶከ ብስማም ቁምና ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝሞቱን ዝዓረፉ ነፍሳት ኣቦታትና ነዴታትና ንኣሕዋትና ንሓትና ንዓርፍ ነፍሳት ኣግብርቲ ከኣይማትከ ገብረ ኢየሱስ ተክለ ሃይማኖት ቃል ኣብ የማነ ብርሃን ወለተ ሰንበት ወለተ እግዚ ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነፍሲ ኩሎም ሰማዕታት የጥራርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመርያም ብመብራህቲ ብመጋረጃ ብመጽሓፍትን ባባት ብኣቑሑ ቤተ መቅደስ ንዝሓሉ ይባርኽ ኦ ክርስቶስ ኣምላኽና
ምሕረት ንምርካብ ኣብ ዝምሳና ተኣኪቦም ዘለዉ ኩሎም ራሕራሕሎም ኣብ ቅድመ ፍሬን መደንገፅን መንበርካ ምፅዋት ንዘቕረቡልካ ኩሎም ተቐበለሎም ንተጨነቐ ሰብነት ኩላ ዓጉስ ብጽኑዕ ማእሰት ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ተታሕዙን ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግሥትኻ ዘክሮም ንዓይነ ሓጢኣተኛ ባርያኻ ዘክረኒ ኦ ጎይታ ህዝብኻ ኣድሕን ርስኻ ውንባርኽ ኦ ጎይታ ህዝብኻ ኣድሕን ርስኻ ውንባርኽ ኦ ጎይታ ህዝብኻ ኣድሕን ርስኻ ውንባርኽ ክሳዕን ዘለዓለም ሓልዎምን ዓብዮምን ማሮም እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ሰማይ ይህልው ኸሎ መፀ ኣብ ምድሪ ኸይተሰምዐ ድማ ተላእኸ ለትነብሩ ካብ መንበሩ ከይተነቐነቐን ካብ ቦትኡ ከይተናወፀን ወረደ ናብ ምብራቕ ተመልከቱ ኣብ ኩሉ ሙሉእ ኸሎ ኣብ ማፀን ተፀንሰ ማህተም ድንግልና ከየርሓወ ተወልደ ነስተውዕል ህፃን ጠበበ ሙሉእ ሰብኣይ ክሳዕ ዝኸውን ካብ በብንእሽቲ ዓበየ ብሕፅበት ካልኣይ ልደት ካብ ሓጢኣት ምእንቲ ኸንፀሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመየን ጸምአን ወንጌል መንግሥተ ሰማያት እናሰበኸ ተራእየ ተዘከረ በውስተ መንግሥትከ በከመ ተዘከሮ ለፈያታዊ ዘማን ዛሎከ ዲበ መስቀል ቅዱስ ብድሕሪዚ ብምንጻግ ደም ቁስሊ ሕሙማት ምእንቲ ክሕዊ ኣብ ልዕሊ መስቀል ኣዳው ንስቓይ ዘርግሐ ምሸት ሐሙስ በታ ናብ ዓርቢ ተውግሕ ለይቲ ኣብ ቤት ኣልዓዛር ዓርኩ ኣብ ማኣዲ ምስ ተቐመጠ አንስኦ እደዊክሙ ቀሳውስት ድራር ዘምጽሉ ዘይበቁዐ ሕብሲ ስርናይ ባዳውል ዓለ ከመዝንቶ ውእቱ አማን አመስገነ ባረኸ ቆረሰውን ድማ ነቶም ደቀ መዛሙርቱ እዚ ህብስቲ እዚ ምእንታኹም ዝቁረስ ሥጋ እዩ ሓደ እዩ እሞ
እንኩ ብልዑ ኢለሃቦ አመስገነ ባረኸ ቀደሰውን ናዋሪያቱ ድማ እዚ ወይን እዚ ምስም እንታኹም ዝፈስስ ደመይ ሓደ እይሞ እንኩ ስተዩ እናበላሃቦ ተስካር ሞተይን ምትንሰይን ይኹንኩም ጎይታናን አምላኽናን ንሕናውን ኣብ ልዕሊ ዝህብስዝን ኣብ ልዕሊ ዝፅዋዕዝን ቅዱስ መንፈስካን ሓይልን ክሰደልና ካብ ሕያውነትካ ንደልን ንምሕፀንን ኣለና ነዚ ህብስቲ እዚ ቅዱስ ስጋኻ ነዚ ፅዋዕ ዝውኻ ዝዛረብ ደም ጎንኻ ይግበሮ በኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ ነቶም ካብኡ ዝቕበሉ ሓደገር ክሃብ ንበረኸትን ንስረት ሓጢኣትን ንሓጐስን ደስታን ንምሕዳስ ነፍስን ስጋን ክሳዕ መወዳእታ እስትንፋስ ንጽንዓት ሃይማኖት ይኹኖ
በዘዚአከ መንፈስ አዝንቶ ጵርስፎራ ከመብከን የወ ለኩሉ ዓለም ወለዓለመ ዓለም ከስሙ ለእግዚአብሔር መንፈስ ቅዱስ ላዕሌየ ለጸሎት
ዋይቴ ማህደራ አይቴ ደወላ ወባይቴ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪ ኣኸበ እዩ ወሰና ኸበ እዩ ኣሰር መገዳ በይተረኽበ ባሕሪ ተሳጊዱ ብቐይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ምዋቲ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓበት ንዓ ዘጥረዩ ምስ እግዚኣብሔር ተዓራረኹ ንዓ ጸልኡ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነጻጸረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቂ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን እናታ እዩ ጽንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ ቃርስቲ መንግስቲ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓዝ ደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምንቲ ትኽበሞን መዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊን ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ዓንዳ ከዓ ቆመት ስብሕታ ሓረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት ማእዳ እውን ኣሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተይ ብልዑ ወይንም ስተይ ድንቁርና ሓዲግኩም ብህይወት ንበሩ እናበለት ፀውዐት ጥባብ ተባህለ ግና ብጥብሓት ስጋኡ ድተበጀወናን ብምፍሳት ደሙ ተሸየጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒና እዩ ወሓረየ ለመንግስቱ ለዓለም ዓለም መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ወጌጋየነ ከመ ንሕነኒ ለዛብእ እግዚኦ አላህነ ወባልሃ እስመ ዚአከ
አለ ወስብሐት ለዓለም ናይ ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክቲ እግዚአብሔር ብሞት ተኣሲራን ዝነበረት ነብስ ፈትሐኻ ጸልማት ተቆሪናን ዝነበረት ካብ መከራ መስቀል ሓደ ወድኻ ብርሃኻ ሕማማትና ዝፈትሐኻልና ዝኸብደና ኩሉ ዘርሓቃልና ኩሉ መእሰር ሓጢኣትና ዝበተካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ክፍኣት ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓስካ ጎይታናን ኣምላኽናን ኣቦኡን ጎይታናን መድሓናን ኢየሱስ ክርስቶስ መጋረጅኡ ብርሃን ቅድሚ ገጹ እውን ሓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳለዎ መዕረፉ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእክቲ ትሕልዎም ኩሉ ብምርኣይ ዝርዕደልካን ዝውድሰካን ንእንባታት ዘምክኾም ስሙ ክንገር ከሎም ዓሙቓ ዝስንጥቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ኸደንካ ምድርን ቀላያትን ሓቢሮም ዝርዕዱልካ ብኡ ኩሎም ሰራዊት ጸላኢ ዝጭነቑ ዲያብሎስ ወደቐ ኣራዊት ተረግፀ ኸይስውን ጠፍአ ብኣኻ ዝኣመኑ ኣሕዛብ ብኡ በርሁ ብኣኻ ጸንዑ ኦ ጎይታ ህይወት ብኣኻ ተራእየ ተስፋ ኸኣ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ እትሕዝ ኣምላኽና ካብ ዝመሕወይ ህብስቲ ስጋ ወድኻ ክንቅበል ኣብቅዓና ካብ ዝጽዋዕ እዚ ነባብ ደም ወድኻ እውን ክንሰቲ ድልዋት ግበረና ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ሰራዊተ መላእክቱ ለመድኃኔ ዓለም ቀውሙ ቅድሜው ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋው ወደሙ ለመድኃኔ ወንጻት ይርገገጹ ለመድኃኔ ዓለም በአሚነ ያው ለክርስቶስ አሬው መኳንንተ ለትቀውሙ አትቱ ርእሰክሙ በእዳውና እውን ንጥባሓዮ ስጋው ምዝህብስ እዚ ሓደ ይኹን ደሙ ናብ ዝጽዋዕ እዚ ይፍሰስ ይምላእ ነዚ ህብስ እዚ ክቕበል ከሎ ሓደ እኳ ካባና ብዘይ ደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ነዚ ጽዋዕ እዚ እውን ክሰቲ ከሎ ካባና ንሓደ እኳ ካባና ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስግዱ ለእግዚአብሔር በፍርሃት እድሜከ እግዚኦ ንሰግድ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሃትካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውዒኻ ኣብ ርእስኻ ኸውዝያን ቤተ ክርስቲያን ናይ ካንፃ እየ ናይ ስእሊ ኣብ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ ኣብ ምድሪ ኣሰርካዮ ኣብ ሰማይ ተኣስረ ክኾን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ ብቓል ባሪኻ እውን
بفلتاتن زي فلتاتن تودلو قويتانا زما قلقل تخابطاتين عديتاتين أحواتين حاتين أصني خحلو ومن تما حسنا منكم وقعات ياتين ينبر لنيان زغنكون عيني تحت باري خافت حني باب سلس قدوس آب ولو منفذ قدوس فتحوا الناس عزواتون يكونوا حاتم بر لنيان زغنكو عيب قال باري خاون زو تفتحوا يكونوا أو محارب على وزم حرات مفكر سب زغنك جابر عملقنا عالم حاتيات ترها نايسبوتنا نسم بارد كان صوم تقبل نايزل على موت بران كونا برهلم أقويتا كل حاتيات من حدا قلم نسخال وعمل قرسبي خاب مو جابر عملقنا بعلو زم حرات معد كازر حق محرات كاز بزحي صادقنا عين باري خاتيات يسري لين كلهم سبوتنا نسم بارد كون كبدلن كمر جمنا دحنم أقويتا بأن زاربهم بأن سرحهم بأن عسبهم كلنا عخان تبدلنا كحدا قلنا سريلنا نحسيلنا يقرب لنا جابر عملقنا نسخال وعمل قرسبي خاب أقويتا تفتحنا الناس عزوات أنا عنقبرنا نخل زبخام فتح يوم حتياتنا نزخون كون عين عقل قال خام فتحن أقويتا عارف نفس أبونا أنطونيوس أقويتا نبص باباسنا بمكاري ذكرهم أملخنا نبص عمتات نوح زمانات بسركم بسلام حل ولنا أقويتا نخلهم مرحة سوى سلطان بسركم بسلام حل وم أقويتا اللي كان باباسات نيبيس كاباسات نغساوسن دياقونات أنا قنسسن أن ببتن مزمران دنا عقلن منكوسات ردان طوارن زبلن زغتامات سوتنا نسن أرجوتن زاناتن أبزع قدس بيت كريستيان كاقوي من زلوا وزبهم كلهم ذكر بأنت كرساساتنا عيوم أوجويتا بقنا عيمانة ثاني عمل زمات بوتاتنا نديتاتنا نحواتنا نحدنا نفسهم موسى إبراهيم إسحاق يعقوب نانبر أوجويتا نفسات أكبرت قائماتك جبر يسوع تكلا عيمانة قال أبي مان برهان ولت سنبت ولت أجزي ولت مريم ولت يسوع ولت هايمانوت ولت جبريل نفس كلهم سمعتات إرترامس أبراهام إسحاق يعقوب نانبرنا عناون كاب كل بدل مرجمن كاب قعدة كاب حاسقة من محل مو جازنا دحنا بقعدة برخصة مسكات لوت هايمانة من مسعر ماويان كم مسن بارد دحنا أقويتات ببن حايلن لبن مسو علن أيمران هبنا كل ساعة كاب زفاتاتنا كل جبر سيطان كاب حجق عند العالم فسمنا كمن جبرنا أقويتا فقار كان دليت كان كل ساعة كم بسمها بالناس سمناوين مش كلهم كل سنة سمعتاتنا مجلس سمعت أم صحفي وصحفلنا بقيتنا يسكر ساس مسؤول سمان فز كل سن مسجانان سلطان بؤذل لك لمن كل ساعة نزل عالم عالم إزلي نابجز كلام بستغير جزيب زحلفس جابز ودق دم بزنت أبي بعين محرات كانت سرني ناصر قدسا لك دوسان رب قدوس مثل كلك
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለውስተ ንስሐ አሎክሙ አትቱ ርእሰክሙ። እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት፣ ከም ዕዮት ለውሃድካ ቅረበለሎም፣ ከም ብዝምህረትካ እውን በደሎም ደምሰሎም፣ ካብ ኩሉ ክዓሰውሮምን ሓልዎምን ዝቐደመ ኣበሳዎም ብሰላም ቅረልካ ነፍሶም በጃኹኖም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ
بقويتانان مدحنان إيس كريستوس مقوسن بمحرتون مسؤون مس منفس قدسن مسقانان صنعاتن بوزن لوكا لمن كل سعان زل عالم عالم آمين تنسئوا لصلو سلام لكلكم ناي بحقي سقا قويتانان مدحنان إيس كريستوس آمين مكابون زقبالون هوتن نمدحانيتن نسرت حاتياتن زوهاب ايو آمين ناي بحقي ناي قويتانان مدحنان إيس كريستوس كبر دوم ايو آمين مكابون زقبالون هوتن نمدحانيتن نسرت حاتياتن زوهاب ايو آمين ناي آمانيال أملاخنا ناي بحقي سقاون دومون ايو آمين آمين كسعد حرس السنفاس إذن قويتانان أملاخنا مدحنان إيس كريستوس بخلت توجن دنجل زخنت كاب قدس إجزتنا مريم زوسودو مش ملكوت حال زجبورو سجى عندهم كم زخنة أمم بزي متحواس مدبلاق بزي مفلاي من لواتن بزي بنترا بلاطوس بسنا مسكرنا السماء زخنة من أنتنا أنتي وتكلنا حليف ذهب وأيو آمين ملكوت خات سويتو كنت حنت ساعات وي كم كسرت عيني كم زي تفلي أمن كابو بأمنات نزقبلون هوتن مدحنيتن نحرقت حاتياتن كون من تانا حليفها بو آمين آمين أمنون إذن هاي قويتانا أملاخنا مدحنان إيسوس كريستوس سقا عندهم منكم زخنا نعوء مسقانان كبرن سقدتن زقبئي مثل واسماء وأبون مسمح وي منفذ قدسين لو من كل ساعة نزل عالم عالم آمين እግዚአብሔር አምላኸይ ባህዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቱ እዩ እሞ በዚ ኩሉ ሓጢኣተያ ናሕስየለይ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዝሰስሪ ይኹን ምእንቲ ደሙ ተቐበለለይ ከመይ ፍቑር ወድኻ ምእንቲ ኸስምረካ ኩናትን ሽግርን ተቐቢሉ እዩ ምስ ደሓንኩውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኡኒ እዩ እሞ ኦ ጎይታ ንሱ ጽኑዕ ኸሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባሪኻ ቁስል ነፍሰይን ስጋይናን ተጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተትዕ ሰብነተይ ትሓድር ዝግብአና ኣይኮንኩን ኣነ ቖጢዕካየ ኣብ ቅድሜኻ ክፉ ስራሕ ሰሪሐየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ተዘዝካ ምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽህኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓረኒ ደኣ ይቕረ በለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነብሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ዘቅዱስ ሳዊሮስ ምዕራፍ 87 ክፍሊ 9 ካብ ቁፅሪ 1 ከም በሓድሽ እዚ ናይ አንጾኪያ ሊቀ ጳጳሳት ቅዱስ ሳዊሮስ ኣብ ናይ እስክንድርያ ሊቀ ጳጳሳት ቅዱስ ቴዎዶስዮስ ናይታ ዝጸሓፈሉ መልእኽቲ መልሲ ኣብ ዝጸሓፎ መልእኽቲ ከም ዝበለ በትረ አሮንሲ ለምለመት ዓንበበት ለውዝ ድማ ፍረየት አማኑኤል ከዓ በዚ ፍረ እዚኡ ተመሲሉልና ዘሎ ከመይ ንሱ አማኑኤል ካብ ጥንቲ ዘይብሉ ሱር ቅድሚ ዘመናት ከም ዝተወልደ
እታ በትር መንግስቱ ትሰብኻላ እዙውን ካብ እግዚአብሔር አብ ዝተወልዶ ልደት እዩ ካብ ቀደም ድማ መስኡን ምስ መንፈስ ቅዱስን እዩ ዘሎ ኣብ ልዕሊ ሰማያውያንን ምድራውያንን ስልጣን ዘለዎ ምእንታና ስጋን ነፍስን ወሲዱ ብዘይ ምልዋጥ ሰብ ኮነ ካብ ሱር እሴይን ካብ ዳዊትን ከአብ ስጋ ተራእየ ከመይ ንጽሕቲ ድንግል ማርያም ወላዲተ አምላኽ ካብ አቶም እያ ዝተወልደት ናይ እምነትና ሐዋርያ ሊቀ ካህናት ከአኾነ ኣብዚ ክፍሊ እዚ ድማ ንትምህርቲ ወንጌል ንኽነቅሕ ክግስጸና ስልጣን ክህነት ብሁድ ኮነ ነቶም ብኡ ዝኣምኑ ለውዚ ኣውፅአ እዚ ኸዓ ናይ እምነትን ዕምባባን ፍረታትን ትሩፋት እዩ እቶም ብዛዕባ እዚ ነገር እዚ ዝመርመሩ በትሪ ለውዚ ብባህሪኡ ነቶም ዝሕዝዎ ምሕላው ምዃኑ ተዛሪቦም ኣለዉ ምእንቲ እዚ እግዚኣብሔር ብነቢ ኤርምያስ ገይሩ ንነቢያት ሓሶት ትእምርቲ ክኸውን ከም ዝበለ ኤርምያስ እንታይ ትርኢ ኣለኻ ኤርምያስ ከዓ ካብኦም ለውዚ በትሪ ይርኢ ኣለኹ በሎ ጎይታ ድማ ጽቡቕ ርኢኻ ከመይ ኣነ ንቓላተይ ክሕልወን ከም ዝፍጸም ክገብረን የበሎ እቶም ትሩፋት ክሰርሑ ዝደልዩ ቅድም መከራን ድኻምን ክረኽቦም እዩ ድሓር ግና ብርሃንን ሓጐስን ረኺቦም ክሕጐሱ እዮም ከምኡ ኸዓ ለውዚ ደጋዊ ቅራፉ መሪርን ውዑይን እዩ እቲ ውሽጡ ግና ጻዕዳን ምቁርን እዩ ኣታ ፍቁር ሓው እንሆ በዚ ነገር እዚ ኣብ መጽሓፍካ ምንባብን ምትርጓምን ጽሩብን ቁሩፅን ኮይኑ ተረኺቡ ኣሎ ብሓቂ እዚ ምስጢር እዚ ባዕሉ ብመጠን ክህነትካ ገለጸልካ ከምቲ ሐዋርያ ጳውሎስ ናብ ዕብራውያን ዝጸሓፎ ካብ እግዚአብሔር ዝተዋህቦ እንተዘይኮይኑ ነዚ ክብሪ እዚ ክረኽቦ ዝኽእል ሓደ እኳ የልቦን ነቢ ኢሳያስ ከዝሰበኾ እዚ ዶ ኣይኮነን ከምዚ በለ ካብ እሱር እሴይ በትሪ ክትወፅእ እያ ካብ ጉንዱ ኸዓ ዕምባባ ክዕምብብ እዩ ኣብ ልዕሊኡ ድማ መንፈስ እግዚአብሔር መንፈስ ጥበብን መንፈስ ምኽርን መንፈስ ሓይልን ዘይፍለ መንፈስ ረድኤትን ፍርሓት እግዚአብሔርን ክመልእ መንፈስ ኣብኡ ክዓርፍ እዩ ንእግዚአብሔር ቃል ግና ዘይልወጥ ኣካል ኣለዎ ንሱ ካብ ህላዊ ኣብ እዩ ንባዕሉ ሕቡእ ጥበብ እዩ ብኡ ኩሉ ዝፈጠረ ወልዲ ዋህድ እዩ ንባዕሉ ፍጹም ንህላዊ መለኮቱ ከም ዝግባእ ብጎይትነትን ብኽብርን ፍጹም እዩ ብዝኾነ ነገር ካብ ኣብን መንፈስ ቅዱስን ኣይጐድልን እዩ በዚ ኸዓ ብባህሪኡ ከይተፈልዮ ሰብ ኮነ ካብ ፍጹም መለኮት ኣይተለወጠን ግናኸ ካብኡ ከይተፈልየ በቲ ዘለዎ ጸኒዑ ይነብር ብመጠን ብስርዓት ዝተዘርበ ካብ ግብሪ ሰብነት ገበረ ብዘይ ሓጢኣት ከዓ ብኹሉ ግብሪ መሰለና ብሓቂ ሰብ ኮነ ካብ እሱር እሴይ ድማ ተገልጸልና ከመይ ነቲ ካብ ንጽሕቲ ድንግል ማርያም ብኹሉ ዘመን ከዓ ድንግል ኮይና ትነብር ብዘይ ዘርኢ ሰብኣይ ብዘይ መርዓ ብዘይ ርክብ ብዘይ መውስቦ ኮነ ልደት ናይ ሓቂ ኣምላኽ እዚ በትሪ እዚ እዩ ዝምህረና ከመይ በትሪ ካብ ህላዊኡ እሱር እንተዘይኮይኑ ኣይወፅእን እዩ በረኸትን ረድኤትን ናይ ቅዱስ ሳዊሮስን ኩሎም ቅዱሳን ኣቦታትናን ምሳና ይኹን እግዚኦ ኩነኔክ ሃባ ለሃገር ጽድቀከን ለወልደ ሃገር እግዚኦ መሐረነ ክርስቶስ መሐረነ እግዚኦ ተማርያም መሐረነ
ተማርያም መሃረነ ማርያም መሃረነ ክርስቶስ አሊለነ ወበእንተ ኩሎሙ ክርስቲያን ለይቤሉነ ገበአሮ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ቅዱስ ዘይትነገር ሀበኒ ከመዛእ ለህይወት ዘእንተ ሥጋ ወደመ ዘእንበለ ኩነኔ ሀበኒ እግበር ፍሬ ዚያሰምረከ ከማሰርኢ ለዝባቲከ ወየውለከ ዘገብር ዘዚአከ ፈቃደ በተአምኖ ጽዋከ አብ ወፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት
ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል ትሑት ወስቡሕ ወለከ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለም ዓለም ትሑት ወስቡሕ እስመ ኃያል አንተ ወለከ ስብሐት ለዓለም ዓለም ትሑት ወስቡሕ እስመ ኃያል አንተ ወለከ ስብሐት ለዓለም ዓለም ትሑት ወስቡሕ እስመ ኃያል አንተ ወለከ ስብሐት ለዓለም ዓለም ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም ቅዱስ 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 በይነገር አብኒ ከመ እንሣእ ለሕይወት ዘተ ሥጋ ወደም ዘእንበለ ኩነኔ
وهبني إبرية يعسلك كما أستقيل سبحتيك ويولك زقبر زجاك فقعت بتأمنو ولك سبحات اسمها يالي أنت ولك سبحات العالم اسمها يالي أنت ولك سبحات العالم على اسمها يالي أنت كنت وسبوه ولك سبحات العالم على اسمها يالي أنت ولك سبحات العالم على اسمها يالي أنت كنت وسبوه ولك سبحات العالم على اسمها يالي أنت كنت وسبوه ولك سبحات العالم على اسمها يالي أنت كنت وسبوه ولك سبحات العالم على اسمها يالي أنت كنت وسبوه ولك سبحات العالم على اسمها يالي أنت كنت وسبوه ولك سبحات العالم على اسمها يالي أنت كنت وسبوه ولك سبحات العالم قدوس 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 زيد نجر هبني كمسائل لهيوان سقا ودم
ዘእንበለ ኩነኔ ሃበኒ እግበር ፍሬ ያሰምረከ ከመ አስተርኢ ለስብሐቲከ ወሕያው ለከ ዝገብር ዘዚአከ ፈቃደ በተአምኖ እፄዋከ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ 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 ወለከ ስብሐት ለዓለመ እስመ ኃያል አንተ እኩት
ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም ኮት ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ይትነገር አበኒ ከመ በሕይወት ዘንተ ሥጋ ወደም ዘረጉበኒ አበኒ በርበሬ ያዘምረገ ከማዘሪ በስባቲ ወየውለከ ዘገብር ዘዚአከ ፈቃደ በተአምኖ እትየዋ ከሃበ ወሲረው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት
ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ
ለዓለም ዓለም እስመ ኃያል አንተ ትኩት ወስጉህ ወለከ ስብሐት እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ቅዱስ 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 ዘይትነገር ሀበኒ ከመ እንሣእ ለሕይወት ዘእንተ ሥጋ ወደም ዘለለኩነ ሀበኒ እግበር ፍሬ ዘያሰምረ ከማንስተሪ ለስብሐቲከ ወየውለከ ዘገብር ዘዚአከ በተአምኖ ፄዋከ መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በኪሎቱ ሰብሕዎ በከመ ዘአበዩ ሰብሕዎ በቃለ ከርሥ ሰብሕዎ በመዝሙሩ በመሰንቆ ሰብሕዎ በከበሮ በትፍሥሕት ሰብሕዎ በአውታር ወበንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም አሜን። ነአኩቶ ለእግዚአብሔር ቅዱሳቶ ነዚያነ ከመለ ሕይወተ ነፍስ ይኩነነ ፈውዘ ዘተመቶ
ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ዘለዓለም አቡነ ዘበሰማያት ስጋሁ ቅዱስ ወእም ደሞ ክቡር ለክርስቶስ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም ይደልወና ከማንሳተብ ምስጢረ ክብርተ ወቅድስተ አይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስገን ዘለዓለም ዓለም እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልመና ኣሎና እስመ ኢመነን ወኢተቆጥአ ስእለተነ ወያርሃ አቀ ሳሂሎ እምኔነ እስመ መሃሪ ውእቱ እግዚአብሔር አምላክን ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደንቁ ከም ዘምና ከም ዝሓወስካ ከምኡ ንኣኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ሓድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋ ኢና እውን ንሰርሕ መገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና
منفسه حقونا على بمنا نسخانا عنا من قد منفس مرحنا نعنا نحط أنت محركنا شيخا محار التبهال نسأرك عن سبب مقارب مخات محرم كم صدق من التفاديم قدم بدلنا يتذكر وقويتا محرتك قلت في مسانا هابيك نصره هابيك نعويو هابيك العالم آمين يبلو ملائكة سماي زبلعنا يو قدس غاخان ستنا يو خبر دم كان كم قالكا حتياتنا دم سيسوم منقسة سماي زورس قبرلنا زي آتينا يو زلنا حدش آمد دمّا وشتنا بنسحا تحدثو كلنا نام نسحا ناب قربان نقرب له عمت قبرلنا قدس እግዚአብሔር አምላክና ነተግዚያ نحنا نتقملو نتذهب كاننا زمن دما زمن محرات ممحرينا غرنا نتقملو تبلنا نقبرلو تعززنا يخم فصملو مقدخا نحزلو ناب سماي كنطمتلو سخ حجزنا نعلم سلام نزازلنا يهاجر سلام نهاجرنا نحزبنا نقرابتنا منقنا سلام حبنا زبها هاجرنا نقرابتنا نزلو وجئن ورا وجئن دم እግዚአብሔር አምላክና ንስኻ ቁረልና ያክል በለና አብዛ ሰዓዚአ አቅለም ጸበቦም አብጭንቂ አመከራ አምህታ አጥሚያት ዘለው እግዚአብሔር አምላክና ሁሉም ድማ እስኻ ቆላሕ በሎም ነቶም ዘዓረፉ መንግስትኻ ውርሰልና ነቶም ሓመሙ ድማ እግዚአብሔር አምላክና ስቃዮም ማቅልል ስባሮም ጸግን ቁስሎም ድማ ዘንን እግዚአብሔር አምላክና ወረድሓን ወረ ሰላም ንሰምዓሉ ግዜ ግበረልና ያክል በለና ንኩሎም በስልጣን መሪሕነት ዘለው ናብ ሰላም ናብ ዕርቂ ናብ ዘተንኹም ጽድማ እግዚአብሔር አምላክና ንልቦም ተንክፍ ነቲ ደም ዲያብሎስ ደም ሰት ዲያብሎስ ኢድካ ያክል ኢልካ ግን ሓልና ያክል ኢልካ ግን ሓልና እግዚአብሔር አምላክና ነፍሳታ አግብርቲከ ዋይማቲከ ገብረ ኢየሱስ ተክለ ሃይማኖት ቃለ አብ የማነ ብርሃን ወለተ ሰንበት ወለተ እግዚእ ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና عليك جيرانا لما هبنا نحنا نزبدلنا بدلهم كم حدنا له بدلنا نبسنا نحدقل أبكوفو أدحنا النمبر أفتنا يدي منقستن حايلن كبرن زلعالم ناتكايمو آمين وقت يا مريم ناي قدس قريب بلا سلام سلام حلنا خيدن قل يخي سقاخون قل يخي أدك جابي في تاسراو سلام لك سقي قابل نسل يخي برغر እግዚአብሔር ሳሚ ኦንስኒ ለስልከ ኃጢአትና ካንካ ናፍቆት ወደኸ ኢየሱስ ክርስቶስ ምንታና ምሕረት ለምነና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም እንደ ሓዲርኩም እግዚአብሔር ይመስገን። ሩሕሩሕ ፈጣሪና
ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንምህልላ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ንኹሎም በስ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ሙፁእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ንሎሚ ክንሰምዖ ክንልብመሉ ምእንቲ ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ቅዱስ ወንጌል ወንጌላዊ ቅዱስ ማቴዎስ ኣብ ዝፀሓፎ ምዕራፍ 23 ካብ ቁፅሪ 29 ክሳብ ፍጻሜ ኣቶም ጉቡዛት ጸሓፍትን ፈሪሳውያንን መቃብር ነቢያት ተሰርሑ መቃብር ጻድቃን እውን ትስልሙ ኣለኹም እሞ ወይልኹም ብዘመን ኣቦታትና ነርና እንተንኸውንሲ ኣብቲ ደም ነቢያት ኣይምተጸንበርናን ትብሉ ኣለኹም ባዕርስኸ ደቂ ቀተልቲ ነቢያት ምዃንኩም ባዕልኻትኩም ትምስክሩ ኣለኹም ንስኻትኩም እውን መስፈር ኣቦታትኩም መልኡ ኣቱም ኣትማን ውሉድ ኣትማን እቲ መንደላይ ተመን ከመይ ጌርኩም ካብ ፍርዲ ገሃነም ክትመልቁ ስለዚ እንሆ ነቢያትን ጠቢባንን ጸሓፍትን እልእኸልኩም ኣለኹ ንገሊኦም ተቐትሉ ንገሊኦም ኣብ ቤት ጸሎትኩም ትገርፍዎም ካብ ዓዲ ናብ ዓዲ እውን ትሰብዎም ኣለኹም እቲ ካብ ደም ኣቤል ጻድቕ ጀሚሩ ክሳዕቲ ኣብ ቤት መንጎ ቤተ መቕደስን መሰውእን ዝቐተልኩሞ ዘካርያስ ወዲ በራኺዩ ኣብ ምድሪ ዝፈሰሰ ኩሉ ደም ጻድቕ ካባኻትኩም ኣባኻትኩም ክበጽሕ እዩ እዚ ኩሉ እዚ ክሳብ ዝኸውን እዚ ወለዶ እዚ ክበጽሖ እዩ ብሓቂ ብለኩም ኣለኹ ኢየሩሳሌም ኢየሩሳሌም ኣቲ ንነቢያት እተቐትሊ ነቶም ናባኽት ተለኣኹ ብእምኒ ትጭፍልቒ ከምቲ ደርሆ ንጨጫዊታ ኣብ ትሕቲ ኣኽናፋ እትእክቦም ክንደይ ሳዕ ንደቅኺ ክእክቦም ዘይደለኹ እዩ እሞ ኣቤኹም ደጊም ብስም እግዚኣብሔር ዝመጽእ ብሩኽ እዩ ክሳዕ እትብሉ ካብ ሕጂ ኣይክትርኢኑን ኢኹም እሞ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ ሰማይ ምድርን ክሓልፍ እዩ ቃለይ ገና ኣይሓልፍን በለ ጐይታ ንደቀ መዛሙርቱ እዩ እግዚአብሔር ዘስተውዕሎ እምሮ ይሃበና ኣብ ቁፅሪ 35 ኣብ ቁፅሪ 35 ካብ ደም ኣቤል ጻድቕ ጀሚሩ ክሳዕ ደም እቲ ኣብ መንጎ ቤተ መቕደስን መሰውእን ዝቐተልክሞ ዘካርያስ ወዲ በራኺዩ ኣብ ምድሪ ዝፈሰሰ ኩሉ ደም ጻድቕ ኣባኻትኩም ክበጽሕ እዩ ኣብ ምድሪ ዝፈሰሰ ኩሉ ደም ጻድቕ ኣባኻትኩም ክበጽሕ እዩ እግዚአብሔር ዘስተውዕሎ እምሮ ይሃበና እዚ ንዓና ንምፍራሕ እዚ ናይ ሎሚ ወንጌል መልእኽቱ ክብድ ዝበለ እዩ ንዓና ንምፍራሕ ንዓና ንምርዓድ ዘይኮነ ግን ንዓና ንምልባም ምስ ኮነ ምእንቲ ክትፈልጡሲ እንሆ ኣቐዲመ እነግረኩም ኣለኹ እዩ ስለዚ ንምንታይ እዩ እዚ ወንጌል እዚ ሎሚ ተሰሪዑ ተዳእልና ሎሚ ዘካርያስ ከምቲ ቃል ወንጌል ኢልዎ ዘሎ ኣብ ቤተ መቕደስ ብሰማዕትነት ዝሓለፈሉ መዓልቲ እዩ ኢላ ቅድስት ቤተ ክርስቲያን ኣቐሚጣቶ ኣላ ስለዚ ከዓ እዩ እዚ ወንጌል እዚ ሎሚ ንዓና ንልቦናና ንትምህርትና ተሰሪዑ ኣብ ካልኣይ ዜና መዋዕል ምዕራፍ 24 ቁፅሪ 22 ከምዚ ይብል ዘካርያስ ወዲ ካህን ዮዳ ድማ መንፈስ ኣምላኽ ለበሰ እሞ ኣብ ልዕሊ እቶም ህዝቢ ደው ኢሉ በሎም ኣምላኽ ከምዚ ይብለኩም ኣሎ
ስለምንታይኹም ትእዛዝ እግዚአብሔር ዘፍረስኩም ሰናይ ክትረኽቡን ኢኹም ንእግዚአብሔር ስለዝሓደኩሞ ንሱ ድማ ሓዲግኩም እዩ ሽዑ ንዕኡ ተመሓልሉ በትእዛዝ ንጉስ ድማ ኣብታ አጸድ ቤት እግዚአብሔር በዳርባ እምኒ ቀተልዎ ትእዛዝ እግዚአብሔር ስለዝሓደኩም እግዚአብሔር ካሓድገኩም እግዚአብሔር ከም ዝብላሎ ኢሉ ምስ ነገሮም ዕላማ ናይ እግዚአብሔር ዝነግሮም ዘሎ ተነሲሖም ካብ ጌጎኦም ንኽመለሱ እዩ እግዚአብሔር ከም ዝብለኩም ኣሎ ትእዛዛተይ ስለዘፍረስኩም ኣምነኽ ሓዲገኩም ይብለኩም ኣሎ እሞ ኣምላኽ ከይሓድገኩም ሲ ናብ እግዚአብሔር ተመለሱ ኢቱ መልእኽቲ ኣብ ውሽጢ ቤተ መቕደስ ተመሓሒሎም ኣብ መንጎ ቤተ መቕደስን መሰውእን ቀተልዎ ስለዚህ ቃል እግዚአብሔር ጎይታና ኢየሱስ ክርስቶስ እንታይ ዝብል ዘሎ ካብ ደም አቤል ጀሚሩ ክሳብቲ ኣብ መንጎ ቤተ መቕደስን መሰውእን ዝቀተልክሞ ዘካርያስ ወዲ በራኪዩ ደም ኩሉ ጻድቕ ካባኹም ክሕተት እግዚአብሔር ዘስተውዕሎ እምሮ ይሃበና እዚ ደም ጻድቃን ደም ሰማዕታት ካብ ዝመልእኽቲ እዚ እንታይ ኢና ንምሃር ሓደ እቲ ዓበ ነገር እግዚአብሔር ሸለል ዘይብል ዝተገፍዐ ግፍዒ ዝነጠበ ደም እግዚአብሔር በዓይኒ ሸለልትነት ከም ዘይሪኦ ምክንያቱ ኣብ ቃል እግዚአብሔር እንታይ ተጻሒፉ ዘሎ ንንብዓተይ ኣብ ጭልፎኻ ተዓቕሮ ምስተመለሰሉ እቲ ንብዓት ናብ መሬት እንታይ ኢሉ ንንብዓተይ ኣብ ጭልፎኻ ተዓቕሮ ስለዚህ ኩሉ ዝፈስስ ዘሎ ደም ጻድቕ ኢሉ ካብ ኢድኩም ክደልየ ስለዚህ እቲ ቀዳማይ ቤተ ክርስቲያን ሎሚ ከተመስግኖ ዝሓደረት እግዚአብሔር ንነፍስ ወከፍ ግፉዕ ነፍስ ወከፍ ብዱል ይትረፍ ደም ንብዓት ዝኾን ተኾነ እግዚአብሔር ዝርኢ ዝሰምዕ ብኸንቱ ከዓ ዘይጥምት ኣምላኽ ምዃኑ እዩ ኣብቲ ናይ ሎሚ ዲያቆናትና ዝዘመርዎ መዝሙር 9 ቁጽር 11 12 እንታይ ይብል እቲ ሕነ ደም ዝፈዲ ዘኪርዎም ንኣውያት ጥቑዓት ከዓ ኣይርስዖን እሞ ነቲ ኣብ ጽዮን ዝነብር እግዚአብሔር ዘምርሉ ኣብ ማእከል ኣሕዛብ ከዓ ግብርታቱ ንገሩ እግዚአብሔር እንታይ እዩ ንኣውያት ጥቑዓት ኣይርስዖን ነቲ ሕነ ደም ዝፈዲ ዘኪርዎም እሞ ነቲ ኣብ ጽዮን ዝነብር እግዚአብሔር ዘምርሉ ኣብ ማእከል ኣሕዛብ ከዓ ግብርታቱ ንገሩ እቶም ብሰማዕትነት ዝሓልፉ ነብሳት ኣብ ዙፋን ኣምላኽ ኣብ ናይ ክብሪ ቦታ ተቐሚጦም ብዛዕባ ደሞም ብዛዕባ እቲ ዝፈሰሰ ደሞም ንእግዚአብሔር እንታይ ኢሎም ከም ዝሓተትዎ እግዚአብሔር መልኣኹ ልኢኹ እንታይ ኢሉ ከም ዝመለሰሎም ኣብ ቃል እግዚአብሔር ተጻሒፍልና ኣሎ ኣብ ራእይ ዮሐንስ ከዓ ነብሳትቶም ስለ ቃል ኣምላኽን ስለቲ ዝነበሮም ምስክርነትን እተሓርዱ ኣብ ትሕቲ መሰውእ ይረኣኹ እንታይ ዝኾኑ እዮም እዚኦም ስለቲ ቃል ምስክርነቶም ዓው ብዝበለ ድምፂ ከዓ ወቅዱስን ሓቀኛን ጎይታ ክሳዕ መዓዝ ኢኻ ዘይትፈርድ ነቶም ኣብ ምድሪ ዘለውኸ ክሳዕ መዓዝ ኢኻ ሕነ ደምና ዘይትፈድዮም እናበሉ ኣብቲ ቅድሚ ትገንሸል ጠርዑ እዩ ንነፍሲ ወከፎም ድማ ጻዕዳ ክዳን ተዋህቦም እሞ እቶም ከማታትኩም ክቕተሉ ዘለዎም ብጾት ባረትኩም ኣሕዋትኩም ክሳብ ዝምልኡ ንቁሩብ ግዜ ኣብኡ ክነብሩ ተነግሮም ስለዚ ጻድቕን ፈራዲ ሕነ ደምና መዓስ ኢኻ ትፈዲ ስለምንታይ ዘይትፈዲ ምስ በልዎ ቁፅሪ ናይ ሰማዕታት ክሳብ ዝመልእ ኣብዚ ናይ ክብሪ ቦታ ኣብዚ ናይ ክብሪ ሓጎስ ጽንሑ መዓስ ቁፅሪ ናይቶም ከማኻትኩም ብሰማዕትነት ዝሓልፉ ምእንቲ ክመልእ እቲ ኩሉ ዝፈስስ ዘሎ ደም ጻድቕ ካብ ኢድኩም ክደልዩ ስምዕታ ኣምላኽ እዩ ከቢድ ዝኾነ ስምዕታ ኣምላኽ እዩ ኣሽንኳይ ኣምላኽ ሰብ እውን ከሰማዓልካ ከሎ ከምቲ ቦታትና ዘውረሱና እዝግሄር የርእዮም ክርስቶስ የመልክቶን ክብል ከሎ ሰብ እውን ቀሊል ስምዕታ ኣይኮነን እግዚአብሔር ብዙሕ ግዜ በኣፍ ቅዱሳኑ ገይሩ ከጠንቅቕ ከሎ
أبوسي معرف 4 تايبل حقن سهلن فلتت أملاخن أبتهاجر يلبنمو እግዚአብሔር ምስቶም أبتهاجر زلو نجر الله እግዚአብሔር يقرأ يبللنا بعل نجرنا እግዚአብሔር كيكون ጉዳይና ምስ እግዚአብሔር ኮሎ የማነ ጸጋም ከይንብል ምእንቲ እግዚአብሔር ምስቶም أبتهاجر زلو نجر الله ويتانان مدحنا نيس كريستوس إزز بلوم زلو كل تخجبر زجبؤه مسجبر اللومي أما تيوس 20 كسر 24 25 بيلاطوس تروماوي قاتل اللوم مسمسوه أنا كابدم إزنسوه سبعي نسوه مسبلوم تيامي لومو دومو قبل علينان أبلع الولدنان يخون እግዚአብሔር ዘስተውዕሉ እምሮ ይሃበና ነዝመ ለኽተ ዝብሎ ዘሎ ጌታ ኢየሱስ ክርስቶስ ኣብ ቅድሚኦም ካብ ሰማያት ወሪዱ ኩሉ ስራሕ ኣምላኽ ምሰርአዮም ስራሕ ምሕረት ምሰርአዮም ንሳቶም ግን ምምላስ ምስ ኣበዩ እዩ ከቢድ ዝኾነ ስምዕታ ሎሚ ንዓና ሽዑ ግን ንዓኣቶም በዚ ቃል እዚ መሰረት ንህይወትና ንኽንሪኣ እዩ ጉቡዛት ጸሐፍትን ፈሪሳውያንን መቃብር ነቢያት ተሰርሑ መቃብር ጻድቃንን ትስምሉ መለኹምሞ ወይልኹም እንታይ እዮም ዝገብሩ ነይሮም ነቶም ትጋገይልኹም መገዲ እግዚአብሔር እዚ ኢሎም ኣብ ቤት መቅደሶምን ኣብ ቤት መንግስቶምን ከይዶም ንዝገሰጽዎም ነቢያት እግዚአብሔር ኣብ ጸልማት ጓሓሉ ለኢኾም ቀትልዎም እሞ ከምዚ ዝመሰለ ናይ ኣምላኽ ነቢ መይቱ ምስ ተባህለ ኸኣ ንግሆ من تلينا تخدينهم 4 معلتي يحزنلهم إذا كل سريحهم كبكعو خانة مقابر كم أب تاريخ تقميت زلو كم زي مثلا عبي نبي ني أملاخ سب وحلو سبات كتيلهم ويلهم كا مقابر النبيات كاتملي شومي هانسي يترف دخاب أملاخ كاب سبون كسور أي تخالن سلزغ أيو السخاتكم قتلت نبيات نسخاتكم كا لقلقت مقابر النبيات نسخاتكم كا قبري أبوتاتكم تفزموا لهم سلازي اتعملخت انتايا كله اتزفسس دم صادق كابز ولودزي كداليو ايه نخلت نغاريل እግዚአብሔር ኣብ ዘይከብረሉ ነገር እንተደኣ ሃሊና ግብርና ኣዕሪና ክንምለስ ከምኡ ዝመሰለ ግፍዒ ዝበፅሓና እንተልዩ ኸኣ أملاخ ننبعاتنا أب تشلفوز زعقر أملاخ مخانو فليتنا تسفى خين قرز كين مارر كين قيم حنا خين فدي كابتيس أبيب مقدك زعبير نخين وس نعنا نملبمي اتزتوهب نايمور دعت عمل أختي ناي قدس بيت خريستيان دياقوناتنا زنببو لومي قدامي بيتروس معرف 4 كاب قطر 10 تخلت 5 بل أتم فقراتي باتن مفتان زرخبكم زلو وعي حدا حدش نجار كم زبس حكم كونكم أي تجرموين بمجلاس جرمو دماغ تحقوسو به كتبلوني خمو أبتسقي كريستوس حبرات كابتغونس تحقوسي نتوم قفعيز بس هم كي بدلو زتبدلو كي قفعو زتقفعو كي قتلو زتقتلو كاب أبيل كساب زكرياس كاب زكرياس كساب حجي أنا أجهم بلالو እግዚአብሔር ስለዚህ እዚ ሁሉ ዝፈስስ ዘሎ ደም እንድሕር ቃል እግዚአብሔር ቆሙ ኮይኑ መን ከሕተተሉ ነዚ ሁሉ ሕጂ ዝፈስስ ዘሎ ደም ህፃናት ደም ሽማግለታት ደም አረጋውቲ ደም ህፃናት ነዚ ሁሉ መን ከሕተተሉ እግዚአብሔር ግን كل زفسسة دم صادق كابيدكم كدلي أيبل إجزابيه بمجلاس قرمو أدمّا كتحقوسن به كتبلوني خمومه أبتسقى كريستوس حورات كابتغونس تحقوسي سلزينا توم كلهم زقفعوا كي قفعوا زتقفعوا كي بدلوا زتبدلوا نايتو كل زفسس زلو الدم انتاي بلالو بمجلاس قرمو كتحقوسيهم توم بقفع تموت زلهم
تحقسوا تنبقفع تقتلوا زلهم تنسعوا نقولها نايد ملغت እግዚአብሔር نقول بمعرئيو من انت سم كريستوس انت صرفهم اتناي كبرن ناي املاخن منفس اباخاتكم يحدرمو بصانيهم حدا خباخاتكم كم قتالي ويس كم سراقي وي كم غبار اكاي ويس اب ነገር ካልኦት ዝጽምበር ኮይኑ መከራ አይጽገብ كم ክርስቲያን መከራን ተጸገበ ገና ስለዚህ ስምዚ ንአምላኽ የመስግን ነው مسبله حدا خبيد قالا قميطلو اتفردي ابيت املاح يزجمري اتفردي زجمرلو خا بسيهي اتفردي ابيت مقدس يجمري እግዚአብሔር ዘስተውዕሉ امر يهبنا እግዚአብሔር حقኛ فرادي اتفردي ابيت املاح زجمر غزيو مسيمو قدما بانا خاب زجمرسي እቶም ንወንጌል አምላኽ ዘይእዘዙዳ መወዳእቶም እንታይ ክኸውን እዩ እቲ ጻድቕ በኃይል ገደል ዝድሕን ካብ ኮነስ እቲ ዓማፅን ሓጥእ እንዳ ኣበይ ክርአ እዩ ስለዚ እቶም ከም ፍቓድ አምላኽ ኮይኖም ሓሳረ መከራ ዝጸግቡ ዘለዉ ሰናይ እናገበሩ ነፍሶም ናብቲ እሙን ፈጣሪ የማሕጽንዋ ኣለዉ እግዚአብሔር ዘስተውዕሉ እምሮ ይሃበና ስለዚ እዚ ከቢድ መልእኽቲ زفسس دم زفسس زلق كل دم صادق كابز ولودزي كدلي اي بالكسابير ازي نخفر رحلنا زي كونه نخنسح مئنتي نخنسح مئنتي نخنملس مئنتي እግዚአብሔር ዝሰርዖ ስለምንታይ ተሰሪዑ ሎሚ ዘካርያስ አሞንጎ መሰውእን አሞንጎ ቤት መቅደስን በሰማዕትነት ዘሐለፈሉ በአረማውያን በሐት ዘይኮነስ በቶም አብቱ ውሽጥ ቤተ መቅደስ ዘገልግሉ በሰማዕትነት ዘሐለፈሉ መዓልቲ እዩ ዘበና ኮሙ ኮይኑ ኸአ ዘለናዮ በዘይ ኩንቱ በዘይ ቁም ነገር ደም ሕፃናት ደም አረጋውቲ ደም አንስቲ እቶም ኣብ ኩናት ዝወፍሩ ወተሃደራት ጥራይ ዘይኮነስ ደም ሕፃናትን ደም ንጹሃት ኣብ ዝፈሰሉ ወርሓትን ግዜን ብምህላውና ልዕሊ ኩሉ ግዜ ዘበናት ልዕሊ ኩሉ ግዜ ብምህልላን ብጸሎም ብጾምን ጸሎትን كمت بيت خريستيان تمهرنا أقرر معاتك منينا وأورد سلامك لا ألينا نبلنا نعمله بيت خريستيان هون بسدرابيت هون بقلنا هون كن محسنه وأمله كابز دمزي كاب تحتات النت نايت فاسس دولو دم ناس جبرنا مخنياتو كيس توعلو دومو قبل علينا قبل ولدنا قبل علدك أناني هون مسبلو دحر 7 عامت هاجرهم تطوس بحالا فريسو كساب شحنت شعات ميدن 46 عامت كا اتعدم تبحالا نبرتن اب ملو عالم كا اتي حساره مكرا يصغبو نيروم سلازي نعنات زتصحفه نلبونانا يتصحفو يلمو كاب كمز مساله قفعي كاب كمز مساله نوري كاب كمز مساله دم فساس እግዚአብሔር ይሰውረና سمعنا هنجبر غيرنا هنصدق محرت እግዚአብሔር አምላህናን ጸሎት ኩሎም ቅዱሳንን እስኩላህና ይሁን በስመ አብ ወወልድ ወመንፈስ ቅዱስ ምስጋና ይሁን በሰማይ نمسنا بعد خاردانا من فسكاب ملا باركوباينا وحبيوات سكازن سكا آمين هاليلويا ألفا أوميغا ألفا أوميغا እምነትና ንምጽና ባለኻሬዳና መንፈስ ካብ ምራ
ባርክ ጉባኤና ባርክ ጉባኤና ወሀበ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 መሰነዩ ዝተረፈ ከበሮ ጸናጽል እምብልታ ብቕኔ ማለት ውዳሴ ክዝምረሉን እግዚአብሔር ብሓይሊ ምስጋና ከናድዮ ክዘምዝሙ ኣይርብርብን የግና ላለኹ መሰነዩ ዝተረፈ ከበሮ ክዝምረሉን እግዚአብሔር ብሓይሊ ምስጋና ከናድዮ ተላዒለ ክብርብር ድምፂ ምስጋና ከናብረ ያፈሊለ ተላዒለ ልሳነይ ትዝምራላ ብድሓኑ ርኤ ዓጊበ ተላዒለ እግረይና ቅዱስ መቕደስካ እኖ አንጊየ ግዝግዝ ተላዒለ ምስጋና ንፈረስ ብምስጋና ይመላለስ ونحضر وتعسي ونحضر نعملغ ونحضر مزانا ونحضر وتعسي ونحضر نعملغ ونحضر أبقاي بقنا يلعلغ حسن يزترفي كبروتنا سلبتا بقني مالت الأسي كزمر ألون كابي بحبيب من مسكنا كراوي عيربني يقنا حسن يزترفي كبروتنا سلبتا
እግዚአብሔር ብሓልፍ ምስጋና ከናብሮን ስሙ ሃይልንየገና ከመስግን ይወደድ ፍቅሩ የሳት ልበይ ፍጹም ተመሲጡ ከመስግን ብዛቱ ሓጎስ ይሙኒ ምንባረይ ምስቲ ዒቡ ከመስግን ውሽተይ ሰላም መልይዎ ብጸጋ ዓብይ ወተይ ከመስግን ዘላለም እነውናቱ ፍቅሩ ፍቅሪ ይሕዲሩለይ ልዑል ሕብር ንጃየ ልዑል ሕብር ልዑል ሕብር ጉባኤ ልዑል ሕብር ምስጋና ልዑል ሕብር ውዳሴ ልዑል ሕብር አምልኮ ልዑል ሕብር ጉባኤ በገና የልላለኹ አሰነየ ዝተረፈ ከበሮ መጋጽል እምብልታ ማለት ውዳሴ ክዝምረሉን እግዚአብሔር ብሓደይ መዝሙር ምስጋና ከናድዮ ክጸውዕ አይርብብን የገና የልላለኹ አሰነየ ዝተረፈ ሰናጽል እምብልታ ውዳሴ ክዝምረሉን እግዚአብሔር ባሕደይ መዝሙር ምስጋና ከናድዮ ክጸውዕ ስሙ አይርብብን የገና ክዝምር ተስለፍ ወይመን ኽብሩ ምሱ ኽነብር ጸኒዐ ክዝምር ብሳሉ ኣሳልዩኒ ብኡደው ክብል በቂዐ ክዝምር በገና ይገልዕል ክኻኒ ክዝርዝር ነቲ ውዕለቱ ክዝምር ካብ ውሽጢ ልበይ ዝወፀ ምስጋናይ ክበጽሕ እዩ ንዑ ንሕበር ንምስጋና ንዑ ንሕበር ውዳሴ ንዑ ንሕበር ንኣምልዎ ንዑ ንሕበር ጉባኤ ንዑ ንሕበር ምስጋና ንዑ ንሕበር ውዳሴ ንዑ ንሕበር ንኣምልዎ ንብገሳሎና ናብ ላዕለዋይ ሃገር ናብ ላዕለዋይ ሃገር ኣብኩሎም ኣሕዋተይ ኣብኡ ንኽነብር ኣብኡ ንኽነብር ንብገሳሎና ናብ ላዕለዋይ ሃገር ናብ ላዕለዋይ ሃገር ምስ ኩሎም ቅዱሳን ኣብኡ ንኽነብር ኣብኡ ንኽነብር ንዝራዳ ኣሕዋተይ ሰናይ ጽቡቕ ዘርኢ ሰናይ ጽቡቕ ዘርኢ ብሓጎስ ክንዓጽድ ሕጉስ እዋን ወውዒ ሕጉስ እዋን ቀውዒ ይደፋነቓሉ ልቢ ናይ ኩላትና ልቢ ናይ ኩላትና ንጎይታ ክንረክብ ነቲ ዝሞተልና ነቲ ዝሞተልና ድሕሪ ሓፂር ግዜ ክንደይ ደስ ክብለና ክንደይ ደስ ክብለና ኣብ ሰማያዊ ቤት ኣኽሊል ምስ ደፋና ኣኽሊል ምስ ደፋና ይጽበየናሎ ሰማያዊ ቦና ሰማያዊ ቦና አደራ ነጽንዕ ሕድሪ ተውሃበና ሕድሪ ተውሃበና ነፍሰ ናብ ኣምላኽ የማዕቁባ ኣይዳዊ የለምዕናባኻ ተይተንሲየ ኣቅድሚያ ተደፊየ አምላክ የኻሞ ንኸካ ንጉስ የኻሞ ተካ
ናብ ኣምላኽ መዕቁባ ኣዳወይ የልዕል ናባኻ ኣብ ቅድሚኻ ተይተንስእ ኣብ ቅድሚኻ ተደፊእ ኣምላኽ ይኸውን ልኸካ ንጉስ ይኸውን የምግሰካ ነፍሰይ ናብ ኣምላኽ መዕቁባ ኣዳወይ የልዕል ናባኻ ቅድማ ተይተንስእ ኣብ ቅድሚኻ ተደፊእ ኣምላኽ ይኸውን ልኸካ ንጉስ ይኸውን የንግሰካ ተመስገን ራይ ከመይ ሓዲርኩም ከመይ ቀኒኹም ክብረን ምስጋናን እግዚአብሔር አምላኽና ይኹን ኣሕዋትናን ኣሓትናን ደቅናን መዘምራን ዝማሬ መላእኽቲ የስማዓልና እግዚአብሔር አምላኽና ብዝማሬ መላእኽቲ ተሓጎሰ ብዝማሬና ድማ ይተሓጎሰልና ኣቦና ኣቦይ መርጌታ ቃለ ህይወት የስማዓልና ዝተማሃርናዮ ሰማዕናዮ ቃሉ ድማ كنت سمعنا يو أبقد ما أملاخ نخبر أملاخ دو كنبللو نحنا دما مودعتنا خصبقلو جابيهر يحجزنا الرأي أبونا أبيك الشسفم نبيت سب مرعى سلزلوا قشو الله بدحان كملس دما بصلوت نذكره كم وين أدينا أدي ممهر أملست كل جزء أبت فايبر ناي مدهاني ألم نريو إنا دارجا معلتاوية تصحف حجون بأونلاين مشانا يا زلا قالت 9 عمت زقربت الدقيقة قدمي سالستي كان 5 خماي أبوتات أديتات شماغلتات مقعزيا فان كتجزء حاسبكم سميع مو 100 قرش دما تقبل كهبل لي إلى كابتن ذهبن منقسيلا 100 قرش أدينا أديم لست ني فان تخون سديد اللامو زيابيهر ندينا عدمنت عنا نهبلنا حراي كالئ ملأختي حانتي نابديتات اللاتني نسادما وقيسنا ايتبلا وقساء مخنياتو أبغزي قداسية كميل لخن كوين تعلال نبيت أملاك المتخلنا نكرستاس كنسع منبر ننحد حدنا كنسعة ما يكونان نحنا نسعة ملو ساعات صلاة مسودة أنا ألونا أما نقول قداسية جن كما يكني خزي كونس كما أقني أنا نفسي إلنا مسمدهاني علم كنزار بينا مسينا مو بجختكم مخنياتو ناي حدا سلامتا نملو بيت كريستيانيو أمرؤ زتأويه أمو كنا حلف تدلينا يحلفانا أبتا يتم زتنا حنا نمس عمايت نهندد يتم زمت يتم دونجينا زمت أنا دما ودونجينا ممس أنا كمان يسكفنا له بركمي حديركم دابلنا هنمس نو جيجا نتم دك أنا دما تبوك كنمهرم تخيلنا مسينا أبتا بوتانا سجي السلام لنا أملاخنا سعمنا مش أملاخنا دما نايلبنا كنزارب زيابير نخلنا يحجزنا كاله نزمت زلوا قدام أبونا بتسو مكاريوس باباس ديبا كله يمسونا اللو مشانا كله ويام زمتسوا زلوا دما كابزوم كساب حجي كقلقلو زصنحو دقنا أنببت خوينام زتشامو كابعاتهم كلته نفق دياقونات كشمولنا كالوات كابتم زمهارو زلو دقنا دما أبونان ممهرنان أبوي مرجتا زمهروام زلو أبوي مرجتا زمسكرلم أبوي مرجتا دما حلافنت وسيدم صبق حجام اللو
እትተረፈ ድማ ወለድን ድሕር ተሓጋጊዝኩምኒ ኣብ ዝብጻሕ ከብጽሖም እየ ኢሎም ድማ ሸውዓተ ካልኦት ድማ ኣንበብቲ ክሸሙልና እዮም ማለት እዩ ካልእ እውን ድሕር ግዜ ዝመሃሩ ዘለው ኣቦና ኣብቲ ዝብጻሕ ምጸብጽሕዎም ውን ክሽዮም እዮም እሞ እግዚአብሔር ኣምላኽና ነቦና ዕድመን ጥዕናን ይሃበልና ብድሓን የምጻልና ኣቦና በመርጌታ ድማ ክብር እግዚአብሔር አገልግሎትኩም ይባርክ ቀዳም ሰዓት 4 ንግሆ ክንከፍቲና ሓንቲ መልእኽቲ ነራ ክነግረኩም ዶ አላ ክብሊለሲ ጽውተውልኩ ሓይሽ መስለን ግን ይደፍአኒ ድማ ንገር እንዳበለ ما نقرأكم ده؟ الرئيس እግዚአብሔር አምላኽና ተመስገነ ይሁን ሸውዓተ አንበብትን ክልተ ድማ ንፍቅ ዲያቆናትን ንዓሰርተ ክልተ ዓመት ብዲቁና ከገልግለና ጸንሐ ሓውና ዲያቆን ረብየል ካህን ክኸውን እዩ كأمت على ليس تزارب يلين بوشت أيما راي زيابير أملاخنا زت مسجنا يخون ناي مرعو كمسجن كله نخلو ناي كلهم عدال النيل نرو من على الذكر أنا حنتد بالكوا ناي كلهم عداخة نترح على عداء بالكاني لين رمو كبر المسجنا نأملاخ يخون حفتنان قالنان في بن بعلت بيتو فقادنيا خوينا مخنياتو تخينات نايكلتي خايو نساون بصلاه تذكرنا حونا صباح حبونا زخون دما بصلاه تذكرنا الى مالومو እግዚአብሔር አምላኽና ክብርና አምላኽ ይሁን ብዲቁና ዓብዩ መድኃኒ ዓለም ንኩልና ናብ ክህነት የብጽሐና ኣለሞ ክብርን ምስጋና ንዑ ይሁን ኣብ ሓጎስዩ ሰላም ይቀንየና ኩልና ከም ሰንበት ناي دقنا ناي بونا مرقا مشام انت خنرئي كلنا لكع كم سنبتن قدامن سنبتن يمو ساعة 4 قدام نقو انكفتنا مالتيو سقاب شعو بسلام بتعنا እግዚአብሔር يصنحنا او زبصح تنفاس دما يهابنا حونا برهانه ملእኽት ኣለዎ ከምኡን حواتنا فاندريزين ملእኽት ኣለዎም እዩ بدحريو بصلوت كنعصينا بسم آب وولد ومنفس قدوس أحد وأملاك آمين كم يكنيكم كم يرفيدكم الحمد لله Diakon Robel congratulations لما علتي فارس فرعان ناي محور تسفى آخر بعدلو fundraising committee دما أوروتي كزاربنا يوم تقربوا مع اللو إتي حلف السمون كم زنا كركهم حونا سلمون قشي زلوا كن إتي بيت دكان تخفيت سلزلوا بجهاتكم مسيحهم أو زلوا مسحفتي نختريون ختكزون حدر عنمل كاب كله إتن زم سولس تمرتهم تمهارو ناي قداماين كلا كفل زلوان فنوته هيوت امنات أرثوذكس انتايو نزبل زنكلت مصحفتن ناي بحقي قداسي سلازخوانا توم دارك حجسي 360 ገጽ በጽሕዮም አለው መስለኒ ግን توم መጽሐፍት ዘይብልኩም አትሊስት ሃይማኖትናስ እንታዩ እምነትና እንታዩ ዝብል ሊቃውንት ቦታትና ጻሕፎ መጽሐፍት ስለዝኾነ በጀኻትኩም ብዙሕ መጽሐፍት ለና ገዚእኩም አንብቡ ካው ድማ ገዚእኩም እውን ክትከውኑ ትኽእሉ ኢኹም እዚ ሃይማኖት ኣበው ዝብል ብጣዕሚ ግሩም ዝኾነ መጽሐፍ ኣሎ እሱ ድማ
ተርጓሚኡ ኣቦና መምህር ዓንደ ብርሃን ገብረ ማርያም ጽሓፍዎ እዩ ናይ ብሓቂ እቲ እምነትና እንታይ እዩ ዘድሊ ስለ ዝኾነ ብጃኻትኩም እዚ መጽሓፍ ዘየለኩም መጽሓፍ ንኽትገዝኡ ሓደራ ንብል ካልኣይ ሰብ ኩሉ ኣብቲ ድኳን ሕጂ ሰለሞን ዕረፍቲ ስለ ዘሎ መጽኦም ይርእዩ እሞ ነዛ ኖላዊ ትብል መጽሓፍ ኣንብብካያ ዲኻ ብሉኒ ኖ ኣንበብክዋን ከተንብባ ኣለካ እንታይ እዩ ዳሓን ኣንብባ እሞ ካብኡ ክንዘራረብሉ ንለው እሞ ጽቡቕቲ መጽሓፍ እያ ትመስል እዛ ኖላዊ ትብል እዚኣ እውን ተቐሪባ ስለ ዘላ መጺኹም ንኽትገዝኡ ሓደራ ንብል ካልእ መልእኽቲ ካብ ክፍሊ ሓበሬታን ምኽርን ዶክተር ሚርያም ኩትሊድ ምስ ወድና ሓብን ሳሙኤል ከምኡውን መሳርሕታ መፅያ ኣላ እሱ ድማ እንታይ እዩ ቅድሚ ሕጂ ተነጊሩ ነይሩ ኦኬ እንታይ ዝግበር ዘሎ ዶክተር VCU ዝበሃል እዚ ኣብ ሪችመንድ ዘሎ ናይ ቨርጂኒያ ኮሚኒቲ ኮሌጅ ናይ መጽናዕቲ ክገብሩ ስለ ዝኾነ ሕጂሲ ተሳተፍቲ ንኽትኮኑ ድልየት ዘለኩም ስድራ ቤት ሎም መዓልቲ ሬጅስትሬሽን ጀሚሮም ኣሎ እሞ ኣብ ሩም 106 ኣብኡ ኸድኩም ክትምዝገቡ ሕጂ እንታይ እዩ እቲ ሪሰርች ፋሚሊ ካውንስሊንግ ሰርቪስ ኣለዎ ካብ ኩሉ ድማ ናይ ፋሚሊ ሰርቬይ እዩ ገለ 60,000 ዝኸውን ሆኖሬሪየም ዝኽፈል ገንዘብ ኣሎ ዝወሃብ ኣሎ ግን እቲ ዋና ከምቲ ኣነ ዝተረድኣኒ ግን ስድራ ቤት ኣብቲ ሰርቬይ ኣትዮም ክሕገዙ ከለዉ እንድሕር ኣብቲ ስድራ ቤት ሽግር ኣሉ እንተደኣ ኮይኑ ግን ካውንስሊንግ ዶክተር ሚርያም ኩትሊክ ካውንስሊንግ ክትህብ እያ ማለት እዩ ስለዚ ናይ ሎም መዓልቲ እቲ ሬጅስትሬሽን ስለ ዘሎ ኣብ ሩም 106 ክትከዱ ሓደራ ንብል ካልኣይ ዝሓለፈ ብዕለት ናሃሰ 28 እዛ 50 ቅርሺ ኣብቲ ደገ ሰላም ወዲቓ ረኺብና ኣለና እሞ በጃኻትኩም መጺኹም ውሰዱ ኢልና ሓቢርና ነርና ግን ዝመፀ ሰብ የብልናን ሕጂ ግን እቲ ካልኣይ ሓበሬታ ኢና ንህብ ዘለና እዚ ድማ እንታይ እዩ እንድሕር ሰብ መጺኡ ዘይቕበለና ኣብቲ ቤተ ክርስቲያን ትፈልጡ ኢኹም ዝኾነ ገንዘብ ንእሽተ ይኹን ዓብይ ኣቱ እንተደኣ ኮይኑሲ ካብ መን መጺኡ ኣብይ ኸይዳ ኣሎ ብምሉእ ሬጅስተርድ ስለ ዝኾነ ሕጂ እዛ መጺኹም ዘይትቕበሉ እንተደኣ ኾንኩም ከም ሞባይልና ኣብ ሞባይልና ንትሬዠረ ክንህቦ ኢና ማለት እዩ እዚ ድማ እንታይ እዩ ፈሪሕና እውን ኣይኮንናን ምክንያቱ ኣብ ግብረ ሃዋርያት ዲሓቂ ግብረ ሃዋርያት ቁፅሪ 5 ምዕራፍ 5 ቁፅሪ 1 ያው ዕድሜና ሙሉእ ተማሂርና ኢና ብዛዕባ ሃናንያን ሲፂራን ተማሂርና ኢና ሕጂሲ እዚ ገንዘብ እንተዘይተናዮሲ ክንመውት ኢና ኢልና ስለዚ ንብል ስለዚ ሓደራኹም ምፅሞ ተቐበሉት እንተዘየለ ግን መባእ ጌርና ከንብሎ ኢና ካብኡ ብዝተረፈ ሓንቲ ምእመን ንቅዱስ ሩጋኤል ኢሎም 50 መባእ ሂቦም ሓንቲ ሓፍትና ኣምላኽ ናይ ልበይ ስለ ዝፈፀመለይ ኢላ 100 ቅርሺ ሂባላ ሓንቲ ሓፍትና ናይ ፍትሓት 100 ቅርሺ ሂባ ንመስርሒ ሓፁር ቤተ ክርስቲያን ዝኸውን 3 ኣሕዋት እዮም ክልተ ኣሕዋት ሓደ ዮም 200 ቅርሺ ሓደ ድማ 500 ቅርሺ ሂቦም ኣለዉ ክልተ ስድራ ቤት ድማ ከምኡውን ቶም ሓደ ስድራ ቤት 1500 ሂቦም ኣለዉ ቶም ካልኦት ድማ 200 ቅርሺ ሂቦም ኣለዉ
ሓደ ስድራ ቤት ከምኡውን 500 ቅርሺ ንሓፅር ኢሎም ሂቦም ኣለዉ እዚ ግን ፕሮባብሊ ብኣኻትኩም ክንገር ዝግበሩ ነይሩ ይመስለኒ ግን ንዓይ ሂቡኒ ስለ ዘለዎ የንብቦ ኣለኹ እሞ ይቕሬታ ዓዲ በፂሐ ብሰላም ስለዝመለሰኒ ኣምላኽ ኢለን 100 ቅርሺ ማባሂና ኣለዋ ኣምላኽ ካብ ሓደጋ ዘውፃኒ ናይ ምስጋና ኢለን ድማ 200 ቅርሺ ድማ ሓደ ሂበና ኣለዋ ሓደ ደ 9 ዓመት ሓንቲ ሃፍትና ኢና ኣደይ 9 ዓመት ስለ ዝገበረት ናይ ምስጋና ኢላ 500 ቅርሺ ሂባ ኣላ ሓንቲ ሃፍቲ ድማ ኣደይ ወዲቓ ስለ ዝሓወት ናይ ምስጋና ኢላ 60 ቅርሺ ሂባ ኣላ ስድራ ቤት ኣቶ ገብረ እግዚአብሔር ገብረ ማርያም ኣቦና ኣብ ዓዲዮም ዘለው ስድራ ቤት ንስመራ ዓዲ ኸይዶም ናይ በርዝደይ ፓርቲ ገይሮም ኣለዉ መስለኒ ሕጂ ኣቶ ገብረ ማርያም 100 ዓመት ስለ ዝገበሩ ኣብ ዓዲ ርኢናዮም ስለ ዝተመለስና ናይ ምስጋና ኢሎም 200 ቅርሺ ሂቦምና ኣለዉ ዝወድሓንኩም ብሰላም ይቐኒየና ሳምሶን ዓርኪ ኃይለ ሥላሴ ዓርኪ ኃይለ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ስድራ ቤት መድኃኔ ዓለም ተሓለፈ ሰንበት ኩልኻትኩም ከም ትዝክርዎ ኣብዚ ወፂና ናይ ቀፅሪ መደብ ስለ ዘለና ነዚ ቀፅሪ ክነስርሖ ድማ ናይ ኩሉ ወዲ መድኃኔ ዓለም ሓገዝ የድልየና ስለ ዝኾነ ሓገዝ ሓቲትናኩም ንስኻትኩም እውን ኣይሕፈርኩምናን ማለት እዩ ንጂ ብዙሕ ክንዛረብ ኣይንደልን ንምስጋና ኢና መፂና ዘለና ማለት እዩ እቲ ምስጋና ድማ ንኹልኹም ካብ ቅርሺ ክሳብ ኣሽሓት ዝኸፈልኩም ኩልኻትኩም ምኽፋል ሲኢንኩም ብጸሎት ክንዕወት ዝጸለኹም ብሰናይ ድሌት ዘርአኹምና ብሽም መድኃኔ ዓለም የቐኒየልና ከምኡውን ብሽም እዞም መሳርሕተይ ብሽም ካህናት ብሽም ኩሉ ኣማኒ ምስጋናና ነቕርበልኩም ሕጂ ንሕና እቲ ዘወፈኹምልና ክንደይ እዩ ገና ይቕፅል ስለ ዘሎ ሕጂ ናይ መወዳእታ መልክዑ ክነቕርበልኩም ቁሩብ ክንሽገር ኢና ግን ካብ ዝሓለፈ ሰንበት ብጠቕላላ 50,000 እዩ መብፅዓ ተኣትዩ ማለት እዩ ካብዚ 50,000 ኣብ ኢድና ማለት እዩ ኣብ ኢድና ካብ ዝሓለፈ እየ ዝነግረኩም ዘለኹ ናይ ሎሚ ኢንክሉድ ኣይገብርኒ ኣብ ኢድና ዘሎ ኢልና ንተኣማመነሉ 26,000 ብካሽ ኣብ ኢድና ኣትዩ ኣሎ ማለት እዩ ብተመሳሳሊ ሎማዓንቲ ማለት እዩ ናይ ሎማዓንቲ ዝተፈላለዩ ኣሕዋት ኣወፌም ኣለዉ ሽማይ ትፀውዕ ዝበለ ሓንቲ ሓፍቲ 300 ሓደ ሓው ከዓኒ ሽማይ ትፀውዕ ዝበለ 200 ሃይማኖት ገረዝጌሄርን ክፍሉን 200 ጎይቶኦም መሓሪ 1,000 ቅርሺ ኪዳነ ጊደናን ከዓኒ ዝሓለፈ 300 ሂቦምና ነይሮም ሎማዓንቲ ከዓ 900 ብካሽ ሂቦምና 1,200 ብጠቕላሉ ማለት እዩ ሽማይ ትፀውዕ ዝበለ ሓደ ሓው 500 ብሌንን ራሄልን 500 ሽማይ ትፀውዕ ዝበለ ሓደ ሓው 1,000 ቅርሺ ሃብተ ኣብ ገብሩ ኤንድ ኤልሳ ካሕሳይ 500 ኣኽበረት ሃይሉ 50 ቅርሺ ሽማይ ትፀውዕ ዝበለ ሓደ ሰብ 2,000 ሽማይ ትፀውዕ ዝበለ 3,000 ማለት እዩ 300 ያ ሶሪ 300 ስለዚ ብጠቕላላ ናይ ሎሚ ንግሆ
مبصعان بكاش زاتون 9,000 كباب 10,000 مالتي سلازي مستناي زحلفه تدميرو كباب 60,000 بمبصعان بكاشن اتينا له مالتي كال بዛ አጋጣሚ በኦንላይን ተካታተሉና ዘለኹም ተካታተልቲ መደብና እቶም ክትከፍሉ ትደልዩ ክትከፍሉ ከለኹም ኩሉ ኳን መድህኒ ዓለም እንተኾነ ግን ነናቱ ስለ ዘለዎ ንቀጽሪ ወይ ከዓ ንፋንድ ሬይዚንግ ኢልኩም ተቀስዎ ሕጂ ብኸምኡ ጠቂሶም ቶም ከይጠቀስኩም ዝኸፈልኩም ደውልኩም ተሓቢርኩምና ምስቶም ሕሳብ ክፍሊ ተራዳዲና ናብ ፋንድ ሬይዚንግ ክንገብሮ ንኽእል ኢና እቶም ስም ጠቂሶም ዝሃቡ ግን ሓደ ሓውና በቀዳማይ ካብቲ ናይ መድህኒ ዓለም ጸጋታት ዝገርመካስ 5,000 ሓወፊልና ሽሙ አይፀውዒልናይ ሕጂ በኦንላይን ክኸፍለና ከሎሲ ናይ ክሬዲት ካርድ ከይትጎድኣና ኢሉሲ 100 ቅርሺ ወሲኹ ታ 5,000 100 ቅርሺ ወሲኹ ሰዲድልና ክሳብ ክንዲ እዚ ጸጋና ማለት ካልእ ቶም በኦንላይን ዝካታተሉና ጥራይ ኣብዚ ዘይኮነ በኦንላይን ዝካታተሉና ብዙሓት ሰባት ኣለዉ ካብአን ሓንቲ ኩላኻትኩም ትዝክርዎ እንትኾኑ መምህር ኣምለሰት ተስፋይ ዝበሃላ ነባሪት ካናዳ እየን እዘን ሰበይቲ ኩሉ ግዜ ኣብ ናይ ቫይበርና ኣብ ዝኾነ ርእይቶ ዝባ ውፊት ተደአን ኣነ እኳ ዓቕመይ ድሮት እዩ ግን ክንዲ ብዙሕ ረእይዎ የለን ካብ ካናዳ $100 ሰዲደን ኣለና ካልእ بأونلاين سودولنا برهانة تملسو 500 أسقدم بينه 300 كسانة أسفها 300 مدهاني برهانة 100 يوناتان قويتهم شهك أشي سيدهم نالوزي بأونلاين ذاته الناي مالتي حجي نقول لخاتكم كم تذكروا بقدامي إتهم شعن كتبوا تقولوا شعن كتنقرنا توم شعن كتبونا زي تقول خا مالت أمريكا سلزوهن هذي مسوي تخاخي تلازم كاس لزي جبر تلازمكم متويلنا نيرنا تسفا جبر كلهم تلازمكم تن مدينة علم كتبوا تدلي حسكم من متيهم كتكونوا حجنا إحنا مس برقة سر دكتور سرقة بزك كفالينا خوينا سلدي نقبل نيرنا جن عجرجر سلزوهنه نحنا بيت صحفت نبزا شنخ نايشين تبيت زلات صحفت هلا بيت صحفت كفيتنا لنا نفاند ريزينج زملكت كله أب أخيتكم كتكفلوا توم زي تمت أوعهم قد أمز حلف سنبت زي نوركم كاني كارد ززرو أبالات كلنا كارد تقبلكم مبتعهم كتبنا نحتت حجي أزغلوا نقبرز لنا نتاعي نقطريه حجي نحنا تأمامنا لنا مالتي تقطر خدجمر تخيلها داون بيمنت كنكفل نخيلنا لنا ودينا لنا عربون مالتي بزي أقاتامي أبقدميهم مالتي نسبخا قبائي يتاجرتا وديهم تسرح كتجمر نحنا عربنا خنوهم تسفا نقبر أبزا حجر معلتي تقالاتيفو كتر خسرح كجمر كتريوه مالتي سلازي نخلو أبزي زوفة دلو بحجن زوفة سب إجزابهر حبون جهودن ذهبكم كلهم إجزابهر أبزي حو يهابكم يغني لنا خان بالمالت كفال كده نحنا نبل نقول لنا مغنياتو وحسنتنا نقبرو سلازلنا فرقو قننا تخدينا فرقو قننا خفيتنا سلازيكون نقول لنا نبلدلنا قال كل خاتكم توفي وزلهم نمديني على مكاتخونه كت أمريكا حقيقة أنت كمولو سلازلنا توم تخافلو زلهم سبات تاكس تسرح خلهم ريفاند أبتناي ريفاند كليم كتقبرو تخليهم ناي نان بروفيت سلازوهنا زي تكال تين نمبر اللو أفتي ريفاند تقبرو كتحتو ريكليم كتقبرو تخليهم سلازو كلهم من الباش حجي بحد حلف انتاي تجمع قاتي منا تليفون تراي تحفكم تبونا شمكم يهابكم منان
اتوم تليفون راح تحفكم شمكم ذهبكمنا شمكم مهابنا نحنا رسيت زخونا سب ولا قرش يهب رسيت كوسدالو رسيت تزي وسيدو كاب كلنا بزوم ناي فاند ريزين كوميتي حدا سب تصوعيو رسيت دلي خندزي هبني رمو رسيت دلي زبله كله كنبو دلواتينا من الباش لو ميسلط نخون نيكست ويك جن كله فلالينا اتصافيفنا سلازلنا رسيت كل سب كقبل بزقات امزخ حتىكم دلي حدا نعخاتكم كلايكا نتي تاكس خسرح خلهم كلهم كتقبروهم انت سلاز حجز كاله اموداتا كم تذكروا هاني بحاده خندرر مدب غيرنا لنا ابزي مدبزي كل خاتكم تيكيت مشاء تجميرو سلازلو كابت تيكيت نلا على حبيرنا كندرر حبيرنا خنعلل حبيرنا فقرنا هنقلص سلازا قدس كل خاتكم ابتعد منا ختمصو نزرزرو زملكت كا هيوت حفتي زغودلتليو ختوسخلا هيوت كبكم اني لي نخلو سنا يقبرهم كما حديركم كما كنيكم كما لكم نايزغابير بيتسب زغابير تمسغنخون سامسم حوي كل لويو نشتي يخملالو السخاني بزعبا زي ناي مسغانا بالطعمي انوين بطعم حغوسي وسن يبلون ناي بحقي املاخ ايدكم يملالكم يخبل زخيل كمتي املاخ زبلو اب هابو خبكم زبلعوا الاملاخ عصفي دربن غيري يهابكم نساخ بلوكم زدلي حج قليص ودي كل بزعبا زناي سرح مجمار زاناي داون بيمنت حزي تحجا بطعم دلايتيا نساخ يغبرنا خاني اتي كاش زلنا خمزا زبلوكم يو كن اتي مبصع غيركم مزلهم سي بقلطف زبلن دحر هيبكمنا قلطفتا مسرح خجماريا مالتيو كم تادرار كأنا أكتوبر 29 مس مدهاني علم درار كهلونا حجزي أنت يا قدم حجي تي دق سلام جانا خيت ود أخلو مستمنا يقدم فاندريزين مسؤوم فاندريزين غيرنا نيرنا با دحريت مشنا خا أبزي أخا جانا خيت ود أتكلم خا درار غيرنا نيرنا مستمنا يقدم فاندريزين حجي جن نعمل بخنا مسجنا كله كومبليت كوينوس توديوس زجر يبرنا خلو حجها كلها أنا بحسب كنا درار مس درانا خمسي درار نوصع تبهالن ديها درار نوصع إلنا بكالق نوصع خلنا نخلت سب حجي ميتي خاتطف قليلو جد إنسان حمشتن ولا حنتي بالله نعنا ترى زي كونس كم تقول محجز بالكون قربيتنا نحواتنا نتطوع بوتا يبرنا له بدهنا يعلم حمشتن ميتن لعلو منكم كون نخلينا ما أبزي عين حمق إيدي نبل كلها هنا كم تزبلو سلومن أم سامسون حويكا كلها ناسي كم أبتا بايبل على ماركوس عصر تخلته أنت يقولوا أبتا وينجل ماركوس عصر تخلته وزرر عنكلته حانت دخم بلد كامت ياخلته سنتيم زأكل أو دقاتي لقيتنا إسكورسوس ندق مزامر تسوي خاب خابولهم إذا دخم بلد زيا كابزوم صاصون زودقو كاب كلهم زبزح كم زودقت بحق لكم علىه حجتان خلاص قويتنا يسكرسوس فلطايو اين تسكف زي هي ولا زخنت قال يصلكم بخم عن خنكيد حج ابزا دراركا حنت نجر كبلاز دل حنت حفتنا هيوت يوحنس سفايت كدان هباتنا الله اب اخت ودق موديتات زيا تعاطق على شعاع كتودق يا خم اوكشن كنغبراينا اجخاتكن حدا شاهباتنا زلا كلخن وين كداون تذهبكنا لخن كله كومو ورق ذهبنا لوا ازيتات كدل طراي نبتي درارسي درار مصينا وينس حدا اكتيفيتي لنا نخبل يمو نتعاطق كلنا اصبقنا استغنوا على مو زغابير بسانا خن دحنوا علو رايمو يغني لنا توم تيكيت تزوروا له يدكم ويتبلكم كما تخم كل يوم تيكيت تزوروا زلهم دازركم تهابكم لنا صبوي
ካለ ኣብዚኣ ኣባቐሺ ፅቡቕ ዜና ነጊርና ናይ ዲያቆን ሮቤል ብጣዕሚ ተሓጒስና እንኳዕ ኣብቅዓካ ዲያቆን ሮቤል ኣገልገል መድህኒ ዓለም ኮንካ ትቅፅል ከዓ ተሰናይ ትምኒትና ንገልፀልካ የቐኒልና أدنو أرستك مو كدم እግዚአብሔር አምላክነ በደገብሩ ካህን ከመ ይባርከነ አሜን እግዚአብሔር ክርስተ ከርአየሙ አልሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ክርስተከ ረአየሙ አልሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ክርስተከ ረአየሙ አልሎም እስከ ለዓለም ወቀባ ለቤተክርስቲያንከ ቅድስት ታጽሪከ ዘብካ በደሙ ክቡር ለዋህድ ወልድከ ዚኖ አምላክን ወዳነ ኢየሱስ ክርስቶስ ወጸዋዕካ ትኩል ማደል ነገስ ለህዝብ ቅዱስ ለመጻይኩሙ ወለተጋባይኩሙ ለጸለይኩሙ ሰዛቲ ቅድስት ቤተክርስቲያን እለበላይኩሙ ስጋው ቅዱስ ወለሰተኩሙ ደመ ክቡረ ይስረለኩሙ ኃጢአተኩሙ ዛለፈ ማርኩሙ ወበዘይ መጽይቆምኩም በእንተ ስጋ መለኮት ወበእንተ ደሙ ደሞ ጎስራት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ሐናጽት ወንግልና ስጋትም ትላለማ ዓለም እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ከምውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 እግዚአብሔር ያሃሎ ምስለ ኩልክ በሰላም ስርየት ይኩነነ ዘተመጦነ ስጋከ ወደምከ አባአን በመንፈስ ንቂ ሁሎ ኃይሎ ለጸላይ በረከተ ዲከ ቅድስ እንተ መልእተ ምሕረት ኪያይ ንሴፎ ኩልነ ኩሉ ምግባር ኩሰነ ወውስተ ኩሉ ምግባር ሰናይ ምረነ ቡሩክ ዘወሃበነ ስጋው ቅዱስ ወደሞ ክቡር ጸጋ አንሳይነ ወይ ወተረከነ ለመስቀሉ ለኢየሱስ ክርስቶስ ያገን እግዚኦ ናኩት ነስያነ ጸጋ መንፈስ ቅዱስ በሰላም
እግዚአብሔር አምላኽና ከካብ ቤትና ምውፃእና ናብ ዝምእታውና ሰላም ገርካልና ኢኻ እሞ ካብዚ ምውፃእና ናብ ቤትና ምእታውና ድማ ሰላም ግበረልና ጀሚርና ክንፍፅም ሓይሊ ስለ ዝሃብካና ተመስገን ከምቲ ዝመፃናዮ ዘይኮነስ ካልኦት ሰባት ኮይንና ጎደለና ተመሊኡ ድኻምና ሓይሉ ተቐዲስና ተባሪኻ ናብ ቤትና ክንከይድ ድማ ፍቓድካ ይኹነልና ቅዱስ እግዚአብሔር ኣምላኽና ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ድማ ከም ቃልካ ሓጢኣትና ደምሲሱ ኣብ የማንካ ዘንብር ግበረልና ነዛ ኣቲናዮ ዘለና ሓድሽ ዓመት ድማ ውሳኔ ክንውስነሉ ብንስሓ ክንሕደሰሉ ህይወትና ክነቕንዓሉ ኩልና ድማ ናብ ቅዱስ ስጋኻን ክብር ደምካን ክንበቕዓሉ ስኻ ሓግዘና ዘመን ዘይኮነ ክልወጥ ንሕና ክንልወጥ እግዚአብሔር ኣምላኽና ስኻ ርድኣና ቅዱስ እግዚአብሔር ኣምላኽና ነዚ ቤት እዚ ብገንዘቦም ብግዚኦም ብጉልበቶም ብሓሳቦም ብጸሎት ኣብዚ ንፀብፅሑ ኣቦታት ኣዴታት ኣሕዋት ኣሓት ንኩሎም እግዚአብሔር ኣምላኽና ኣብ ዓንደ ወርቅኻ ፀሓፈሎም ኣብታ ሰማያዊት ቤትካ ድማ ክፍልሃቦም እዚ ሕጂ ዝሕሰብ ዘሎ ቀፅሪ ንቤትካ ድማ እግዚአብሔር ኣምላኽና ነቶም ኩሎም ኣቦታት ኣዴታት ኣሕዋት ኣሓት ካብ ርሑቕ ካብ ቀረባ ብስውርን ብግህድን ዝኸፍሉ ዘለዉ ድማ እግዚአብሔር ኣምላኽና ንስኻ ቀፅሪ ኩኖም ካብ ስጋ ጉድኣት ካብ ነፍሲ ጥፍኣት መላእኽትኻ መላእኽት መሬትካ ሕፀሮም ቅዱስ እግዚአብሔር ኣምላኽና ከምዚ ነዚ ዘፈፀምካና እዚ ሕጂ ተሓሲቡ ዘሎ ድማ ከተፈፅመና ንልምነካ ነቶም ንስራሕ ተዋፊሮም ዘለዉ ኣሕዋትን ኣሓትን ድማ መጎስ ሃበልና እግዚአብሔር ኣምላኽና ንዓለም ሰላም ንዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ነታ ንፅበያ ዘለና መዓልቲ ድማ እግዚአብሔር ኣምላኽና ብሰላም ኣቐኒኻ ኩልና ናይ ዝመፅእ ሰሙን ሰባት ግበረና ነብሳታ ኣግብርቲኮ ሃይማቲክ ገብረ ኢየሱስ ተክለ ሃይማኖት ቃለ ኣብ የማነ ብርሃን ወለተ ሰንበት ወለተ እግዚ ወለተ ማርያም ወለተ ኢየሱስ ወለተ ሃይማኖት ወለተ ገብርኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ኩሎም ድማ ነቦና እየብ ደበስካ ደብሰልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ሎና ንሕና ንበድለና በደሎም ከም ዝተሓረግናሎም በደልና ናበሳና ሕግደገና ካብ ኩሉ ኣድሕነና እምበር ኣብዘና ኣይተግወና መንግሥትን ሃይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚአብሔር ጐይታ ሰራዊት ሰላም ለኩን ካብ አንስቲ ብሩኽቲ ኢኺ ብራኽትኹ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳዩ ኦ ፍስቲ ደስ ይበልኪ ሓጢኣትና ክምሕልና ናብ ወድኺ ኢየሱስ ክርስቶስ ምእንታና መርሕቕ ለምንና ኣሜን